ሰላም ከመይ ትኾኑ ክቡራት ተኸታተልትና ከምቲ ልሙድ ከዓሎም መፂናኩም ኣለና ምስ ኣዝዩ ኣያናን ክቡር ጋሻናን ክኢላ ዶክተር ገብረ ወይ ከዓ ፕሮፌሰር ገብረ ናይ ስነ ቁጠባ ክእለት ዘለዎ በዓል ሞያ ኮይኑ ሎሚ ዓብይ ትምህርቲ ይኽበና ኣሕዋት ከምቲ ልሙድ ክሳብ መወዳእታ እዚ ቪድዮ ክትከታተልዎ ብክብሪ ንዕድን ስለዚ ንእሽተይ መዘጋገሪ ሙዚቃ ክገብርና ግርም ፅቡቅ ሕራይ እምበር ቋዕዳሓን መፃኹም ኤገን ዳግማይ ተመሊስናኩም ኣለና ፕሊስ ኣሕዋት ናብ ብዙሕ ንክበፅሕ ሸር እንተጌርኩሞ ተመራፂ እዩ ምክንያቱ ኣዝዩ ብሉፅ ዝኾነ ኣርእስቲ እዩ ክምህረና ፕሮፌሰር ቅድሚ ናብ ዝኾነ ምእታውና ንፕሮፌሰር ዕድል ክንቦ ኢና ማለት ኣብዚ ቻነል መጀመሪ እዩ ኣይኖ ብዙሓት ትፈልጥዎም ግን ኣበይ ናይ ፊልድ እዩ ዝምህረና ዘሎ ብትክክል እቲ ብቁዕ ዝብሎ ፊልድ ክሳብ ዝኾነ ባዕሉ ንነብሱ ከላልየና እዩ ዶክተር ኣንሚት ኮንካ ናባኻ ዕድል ክበካ ኦኬ መምህር የቀኒለይ ነቲ ዕድመ እንታይ ደኣ ስራሐይ መምህርና ስለ ዝኾነ ሲ ንዓመሃር ኣብ ዝበሉና ከዓ ከይደ ምህር ማለት እዩ ስለዚስ ብከመኡ ኢና ካብዚ መፂና ዘለና ስለዚ ዝመሃሮ ተምሃሮ ኣለዉ ንመንስኪ እታ ንእሽተይ ዓቕምካ እስኪ ካፍለና ኢልካኒ ከምኡ ገብረ መፅአ ዘለኹ የቀኒለይ ነቲ ዕድመ ማለት እዩ ሽማይ ገብረ መስቀል ሃብቴናስ እየ ዝበሃል ድሕረ ባይታይ ወዲ ሓረስታይ እየ ኩሉ ግዜ እዚ ምናልባት ኣብቲ ማሕበራዊ ሚድያ ትከታተሉ ሰባት ዝዛረቦ ስለ ዝኾነ ማለት ትርጉሙን ኣለዎ ማለት እዩ ብዙሕ ግዜ ብዛዕባ ጠቅስ እየ ከምኡ ኢለ ዝሓልፍ ማለት እዩ ስለዚ እዚኣ ኣይትፅልእዋ ኢኹም ከምኡ ክብል ከለኹ ስለዚ ካብ ገጠር የተበጊሸ ብዚ ዘለኹ ማለት እዩ ስለዚስ እቲ ገጠር ዘሎ ወይ ከዓ ርሑቕ ከባቢታት ናይ ኤርትራ ዘለውን ሓደ መዓልቲ ኣብዚ ኣነ በፂሐ ዘለኹ በፂሐ ክእል ምዃኑ ናብ መልእኽቲ እዩ ማለት እዩ እቲ ታሪክ ኣማፃፅኡ ካልእ ገዲፍካ ማለት እዩ ብዝኾነ ሕጂ ኣብ ሕቡራት መንግስታት ኣሜሪካ ኣብ ቨርጂና ቴክ ተባሃለ ዩኒቨርሲቲ ናይ ስነ ቁጠባ መምህር እየ ማለት እዩ ስለዚ እዚ ናይ ሎሚ ኣርእስቲ ምስቲ ዝሰርሖ መዓልቲ ዝሰርሖ ማለት እዩ ክልተ ተዓሽሚአ ዝብል ብዙሕ ግዜ ንስዕርኽተይ ማለት ጭርቃን እንዴት ብሎ ዋዛ ቁም ነገር ስራሕ ክልተ እዩ ዝኽፈል ሓደ ናይ ፅድቂ ሓደ ከዓ ናይ እንጀራ እየ ዝብሎ ማለት እዩ ሕጂ እቲ ናይ እንጀራ እታ ምምሃር እያ በቃ መምህር ውዕል ልፍልፍ ዝዛረብ ማለት እዩ እዞም ዓዲ ከዓ ድሓን እተው ጥረ ውልዑና ካብ ፅዕን ውዒሉ ጥረ ከየብልዕ ዝሰጉግ ሕማቅ ሓረስታይ ፅዕን ውዒሉ ጥረ ዘብልዕ ሓረስታይ ዝሓይሽ እሞ ስለዚ ካብ ተፃዒና ብዘይ ጥረ ንኸይድ ነርና ጥረ ከምኡ ማለት እዩ ከምኡ ብል ማለት እዩ ሓውሲ ቀልዲ ማለት እዩ ግን ቁም ነገር እዩ ማለት እዩ ማለት ሸቂልካ ሰሪሕካ እቶት ምርካብ ንባዕሉ ፀጋዕ እዩ ማለት እዩ ምክንያቱ ብመንፅር ናይ ኤርትራዊ ኩነታት ክትሪኦ ከለካ ኤርትራዊ ኣብ ኤርትራ ምስ ጉልበቱ ምስ ዓቕሙ ምስ ክእለቱ ከሎ ክሰርሕ ኣይኽእልን ተሰርሐ ከዓ ሰሪሑ ክረክብ ኣይኽእልን ንካልኦት የገልግል ተዘይኮይኑ ማለት እዩ ስለዚስ ብመንፅር ውሱ ክትሪኦ ከለካ ስራሕ ረኺብካ ሰሪሕካ መናባብሮካ ክትገብር ምኻል ንባዕሉ ዓብይ ፀጋ ስለ ዝኾነ እዩ ኩሉ ግዜ ከዓ ዘለካ ማለት ክትስተባሃለሉ ስለ ዘለካ ከምኡ ይብል ማለት እዩ እዚኣ ሓንቲ እያ እታ ካልኣይቲ ከዓ ናይ ፅድቂ ብላ ማለት እዩ እታ ናይ ፅድቂ ዝብላ ከዓ እንታይ እያ ብዛዕባ ኤርትራን ጉዳይ ኤርትራን ከዓ ዝሰርሕ ፍርቂ ስራሐይ ከምኡ እዩ ብሓፈሽኡ ማለት እዩ ማለት ብዙሕ ግዜ ብናይ ጉዳይ ኤርትራ ከዓ ብዙሕ ግዜ ዓቕመይ ዝከኣለ ኩሉ ነገር ይገብር እየ ስለዚ ስራሐይ ኣብ ክልተ ዝኸፍሎ ማለት እዩ ዋላ ኣብዛ ኦፊሰይ እውን ኣብዚ ያሎ ኮምፒተር ናይ ኤርትራ ጥራይ ዝሰርሓሉ እዚ እውን ናይ ስራሐይ ዝሰርሓሉ ማለት እዩ ሕጂ ከምኡ እየ ዝብል እንታይ ትገብር ኣለካ ናይ ፅድቂ ይገብር ኣለኹ ዝብል ናይ ኤርትራ ጉዳይ ተኮይኑ እንድሕር ደኣ ስራሐይ ከዓ ተኮይኑ ከዓ እንታይ ናይ እንጀራ ይገብር ኣለኹ እየ ዝብለው ንውፀተይ እሞኒ
إذا نايلهم حجي حوس واسع حنت مستسرحي تخيد زعباء كلاي كان يرتراويان سلزخونه تي قطبا خامس بوليتيكا تأساسر سلزخونه تتحجن سلزخده حجي نخلتي انز حوست يا زانايلهم مو حدا بتحدد تي سرحي سرح الله بتخلاي كا تناي صدق يقبر اللهم مني يغني لي نيت ذهب كاني قبر كان لي عدمه مالتيو ممر ስለዚህ በዚያ ተአክል ያ ባህላዊ እቲ መእተው ማለት ኒትኮም ካለኻ ማለት ፕሮፌሰር ደኽንብለካ ዶክተር ዝመረፅካ ኢና ክንሽም እንታይ ነጥቢ ልዒልካ መሲልካ ዶክተር እቲ ቁጠባን እቲ ፖለቲካን ብሓንሳብ ዝኸይድ ፅቡቅ ትርእስቲ እስኪ ገለ በለና ካብ ተመኩሮኻ ንእሽተይ ኣብኣ ቁጠባን ፖለቲካን ብሓንሳብ ይኸይድ ክበሃል ከሎ እዚ ንሕና ሕጂ ኣበይና ቅድሚ ናብቲ ትምህርትና ምእታውና ኣበይናይ ሽፍቲ ኢና ዘለና ሓይልና ኣብቲ ፖለቲካ ዲና ዘለናስ ወላ እቲ ቁጠባ ኣለና እዩ ከም ልምዲ ናብኻ ዶክተር باي ذا واي قبل يخاطبلن مالتي دكتور زبلن ونا يفطني ود حرستا لكم عندما دفعدم كل كوم لازم قبل يخاطبلني حجي انت مسلك مهمر قطبا بوليتيكا انت تحاجي خيد انديو حجي انت انا نبل زم ناي قطبا مهراسي بدحري زقعر ناي بوليتيكا سب سي حدا سنقطبا خيل الله مبل مالتي እንታይ ማለት ሕጂ እቲ ናይ ፖለቲካ ሰብ ዝዛረቦ ዘሎ ሕጂ ኣብ ናይ ፖለቲካ ኣብ ናይ ቁጠባ ኣምር መሰረት ዝገበረ እዩ ስለዚ ሕጂ ከምኡ ኢና ንብል ማለት እዩ ስለዚ እንታይ እዩ ብካልእ ኣዘራርባ እቲ ቁጠባን እቲ ፖለቲካን ተኣሳሲሩ ዝኸይድ እዩ ማለት እዩ ድሓር ብሰፊሑ ክንዘራረበሉ ንኽእል ኢና ስለዚ ኣብ ናይ ኤርትራ ድሕር ኣመፂና ቁጠባ ኣሎ ዲ ፖለቲካ ኣሎ ዲ ዝብል ሕቶ ክነልዕል ንኽእል ኢና ስለዚ ብመሰረቱ እዚ መሰረታዊ ዝኾነ ሕቶ እዩ እዚ መምህር ንምዃኑ ክቁጠባ ኣሎ ዲ ንምዃኑ ፖለቲካ ኣሎ ዲ እንታይ ዓይነት ፖለቲካ ማለት ሕጂ ብሃገር ደረጃ ንዛረብ ስለ ዘለና ማለት እዩ ኤርትራ ከም ሃገር ንዛረብ ስለ ዘለና ሲ ብስሩዕ መገዲ ክንዛረበሉ ንኽእል ነገር ከሎ ዲ ምክንያቱ ቁጠባ ስቂሉ ኣብ ህዋ ኣይስራሕን ስለዚ ብዛዕባ ሃገራዊ ቁጠባ ክዛረብ ከለካ ሲ ሃገር ክትልሎ መሰረቱ ሕጂ ሃገር ክንብል ከለና እንታይ ማለትና እዩ ዝብል ሕቶ ከዓ ይመፅእ ማለት እዩ ሕጂ እቲ ፖለቲካ ስርዓት ሕጂ ምስኡ ተኣሳሲሩ ዝኸይድ ማለት እዩ ስለዚ ሲ ህዝቢ ኣብ ሓደ ከባቢ ዝነብር ህዝቢ ተኣኪቡ ጉዳይ ዝገብረሉ ማለት እዩ ከም ኣብ ሓደ ከባቢ ዝነብር ወዲ ሓደ ሃገር ሃገር እንታይ ከም ኣምር ክንዘራረበሉ ንኽእል ኢና ግን ተሰሪዑ ቁጠባዊ ንጥፈታት ኣካይዱ እቲ ቁጠባ ክንብል ከለና ከዓነ ኩሉ ማለት እዩ ምፍራይ ምህላኽ ምዝርጋሕ ኩሉ ተተሓሓዘ ስለ ዝኾነ ስለዚ እቲ ቁጠባ ስርዓት ናይቲ ዓዲ ሲ ብኸመይ እዩ ብኸመይ እዮም ኣቑሑት ዝፈርዩ ብኸመይ እዮም ከኒ ዝዝርግሑ ንመን ኢሎም እዮም ከዝፈርዩ ዝብሉ ሕቶ ኣሎ ማለት እዩ ክምለስ ዘለዎ ምክንያቱ ኣብ ሓደ ከባቢ ዝነብር ህዝቢ ብሓደ ሃገር ዝነብር ህዝቢ ብሓባር ክነብር ሓደ ካብ ዘኽእሎ ማለት እዩ ስለዚ ሲ ሰብ ስለ ዝኾነ ክነብር ንሕዳ ኮይኑ ክምገብ ክበልዕ መሰረታዊ ጠለባት ኣሎ ማለት እዩ ክዕንገል ክኽእል ኣለዎ ዝባኑ ክኽደን ክኽእል ኣለዎ መፅለሊ ክረክብ ክኽእል ኣለዎ መሰረታዊ ዝበሃል ጠለባት እዮም እዚኣቶም እዚኦም ከዓኒ ኣብዚ ዘለናይ ዓለም ስቂሉ ዝመፁ ይኮኑን ክሰርሕ ኣለዎ ክሽቅል ኣለዎ ማለት እዩ ከፍሪ ክኽእል ኣለዎ ማለት እዩ ስለዚ ከፍሪ እንድሕዳ ኮይኑ ከዓኒ ንምፍራይ ዝኸውን ማለት መታን ከፍሪ ንዕኡ ዝኾኑ ከዓ መሰረታውያን ክማልኡ ዝግብኦም ነገራት ኣለዎ ማለት እዩ እቶም ንመፅኦም ኢና ዳሕራይ ማለት ምግቢ እንድሕዳ ክንዛረብ ኮይናስ ምግቢ ስቂል ኣይትፈርን እያ ከምዚ ወዲ ሓረስታይ ኢለካ እንዴ ሓረስታይ ሲ መሬት ሓሪሹ ዘሪኡ እኽሊ የፍሪ ክንብል ከለና ንማሕረስ ዝኸውን ናውቲ እቲ መሬት ንባዕሉ ማለት እዩ እቲ ጉልበት ናይቲ ሰብ ኩሉ እዚኣ ወሃሂዱ ሕጂ ታ ምግቢ ትፈርሲን እዚ ኩሉ እዚ እንድሕር ኣሎ ጥራይ እሞ
إذا تواديدو خاني بخمي ملك تواديدو سلازم زعبانا حرشة خنزارب نحدا خوينا حتي انت عينت حرشة ميلا يتقم تحرستاي كم زينا عدنا ببعور دي زحرس وي بتراكتر دي زحرس انت عينت زرقي تقم انت عينت دغعي تقم انت عينت مريت يخزلو نسوت راح زي كوني نتي نتعدي زي ما حد زل سرعات نزيم كمزي احد تحرستاي كرخبوم متان انتي يقبر تقحت مسفريه غني بغمي ناب اهلغتي زرقح من انتي يفري بغمي ملقع زبل هسي حيتو كله نزي زقزق سرعه حق له معناتيو سلازي سرعه حجزي اب تحتزي تهزبي حجي زنبر معناتي سلازي مسرو تحجس قطبه خلنا ديو بوليتيكا لنا دي خنبل كلناسي سرعه حق لنا دي زبل حتو سرعه حق خاص خونه سرعه حقي اب حد هاجر كابتي قوام نايت هاجر حجتو قوام كعني نهزبن نسرعه محدران اميرو زحز مالتي ناي كلتيهم زمدناታት زوسن مالتيو سلازي حجي እዚ ሕግዚ እንድሕር ዓዘየለ ብኸመይ ገይሮም እዮም እቶም ካልኦት ነዞም ንብሎም ዘለና ብፅላት ደረጃ ክትግበሩ ዝግብኦም ሕግታት ይኹኑ ካልኦት ከመይ ገይሩ ካብኡ ስለ ዝምንጩ እንድሕር ቋም ዘየለ ነዚ ክገዝእ ዝኽእል ሕጊ ስርዓት እውን የለን ማለት እዩ እዚ እንድሕር ዓዘየለ ከዓ እቲ ህዝቢ ብሓደ ከባቢ ይነብሩ ስለ ዘሎ ሓደ ቁጠባ ኣለዎ ሃገራዊ ቁጠባ ኣለዎ ወይ ከዓ ሓደ ሃገራዊ ፖለቲካ ኣለዎ ክትብል ኣይትኽእልን ኢኻ ማለት እዩ ስለዚህ ሕጂ ኣብ ኤርትራ እዚ ከምዚ ዓይነት ነገራት ሕጂ ሰብ ከስተባሃለሉ ዝግብኦ ስለዚ ብዛዕባ ቁጠባ ክንዛረብ ከለና መሰረቱ ነቅርቦ ዝግባአና እዚ እዩ ማለት እዩ ስለዚ ሓደ ብሓደ ክንኮዶ ኢና ግን መሰረቱ ክነስተባሃለሉ ዘለና እዚ ምዃኑ ቅድሚ ናብቲ ዝርዝር ናይ ለምስተምህሮ ክንከይዳልና እሱ ስለ ዝኾነ ሕጂ ነዚኦም መን እዩ ዝገዝኦም ዝብል ሕቶ ማለት ኢና ሕጂ እቲ ክልተ ዓይነት ነገር ኣሎ ማለት እዩ ሕጂ እቲ ቁጠባ እቲ ፖለቲካ ንብሎ ዘለና ማለት እዩ ስለዚ ሕጂ ቁጠባዊ ትካላት ፖለቲካዊ ትካላት ኣለዉ ሕጂ ናይ ክልቲኦም ዝምድና መን ንመን ዝብል ሕቶ እዩ ዝመፅእ ማለት እዩ ሕጂ ብመሰረቱ ንቁጠባዊ ትካላት ዝሰርሖም ፖለቲካዊ ትካላት እዮም ስለዚ ፖለቲካዊ ትካል እዩ ሕጂ ቁጠባዊ ትካል ዝሰርሕ ወይ ከዓኒ ቁጠባዊ ትካላት ንክህሉ መንፀፍ ዝህብ እቲ ፖለቲካዊ ባይታ ማለት እዩ ስለዚ ሕጂ ኣብ ኤርትራ ዘሎ ፖለቲካዊ ባይታ እንታይ እዩ ዝመስል ስለዚ ንዕኡ ዘንፀባርቕ ከዓኒ ናይ ቁጠባ ትካላት ከዓ ይህሉ ማለት እዩ እቲ ትካላት ክበሃል ከሎ ማለት ንህዝቢ ዘገልግል ድዩ ዘየገልግል ድዩ ኢልካ ክትዛረበሉ ትኽእል ኢኻ ግን ብመሰረቱ ቁጠባዊ ትካላት ኣብ ኤርትራ ዘሎ ሕጂ ዓማፂ በዝባዚ ኣግላሊ እዩ ማለት እዩ እዚ ከዓ ናይ ምንታይ ነፀብራቕ እዩ ናይቲ ፖለቲካዊ ባይታ ኩነታት እዩ እቲ ፖለቲካዊ ከዓ እንታይ ማለት እዩ ኣግላሊ እዩ ንባዕሉ ማለት እዩ ስለዚ ሓደ ግሩፕ ወይ ከዓ ሓደ ኣካል ወይ ከዓ ሓደ ሰብ ዝውንኖም ገባርን ሓዳግን መን እዞም ዓንተቦ ዝብልናዮም መን እንታይ ዝብል ዝውስን ሓደ ሰብ እዩ ማለት እዩ ስለዚ ናይ ውሕዳት ጉጅለ ወይ ሓደ ሰብ ዝውንኖ ማለት እዩ ስለዚ ሕጂ ብመሰረቱ እቲ ፖለቲካ ባይታ ኣግላሊ ስለዝኾነ ኣካባይ ስለዘይኮነ ወይ ከዓ ኣሳታፋይ ስለዘይኮነ ስለዚ ነዚ ከምዚ ዓይነት ፖለቲካ ባይታ ከገልግል ተባሂሉ ተሰርሐ ናይ ቁጠባ ባይታ ከዓ እንታይ እዩ ዓማፅን ኣግላልን በዝባዝን እዩ ማለት እዩ ስለዚ ሕጂ ዜጋታት ሰሪሖም ወፊሮም ዓትዮም ሰሪሖም ክረኽብሉ ዝኽእሉ ብናፃ ኣብዚ መሰሎም ክሰርሕሉ ዝኽእሉ ብናፃ ዓቕሞም ከዋፍርሉ ዝኽእሉ ባይታ ኣይፈጥርን እዩ ማለት እዩ ስለዚ ጥብ ዝበለት ናብ ጅባይ ዝብል ማለት እዩ መዝማዝ ዝኾነ ናይ ቁጠባ ትካላት ይሰርሕ እቲ ናይ ቁጠባ ትካላት ከዓኒ ካብ ህዝቢ እንዳበዝበዘ ነቲ ናይ ፖለቲካ ትካላት እዩ ሕጂ ዓቕሙ ዝህቦ ማለት እዩ ሕጂ እንታይ ይፈጥር ማለት እዩ ዕንክላል እዩ ዝፈጥር እዚ ሕጂ እዚ ቪሽየስ ሳይክል ይበሃል ማለት እዩ ስለዚ እዚ እንዳተደጋገፈ እዩ ሕጂ ኣብ ኤርትራ ዝሓለፈ 30 ዓመት ክኸይድ ፀኒሑ ስለዚ ሕጂ ኣብ መጨረሻ ባዶሽ ተሪፉ ማለት እዩ ስለዚ ሕጂስ ቁጠባ ኣሎ ድዩ ኢልካስ ሕጂ ብዓይኒ መዕቀኒታት ናይ ንፈልጦም ቶም ማለት ናይ ስነ ቁጠባ ምሁራት ጥቀምሎም መዕቀኒታት ወሲድካሲ ንኤርትራስ ክትመዝና ትኽእል ዲኻ بعين بوليتيكا ختنتنا نحكون كا أبي أخا خطأم تزول حتى الله مالتي كلتي يعني كم زبلنا تواساسي وسلاز خير كا نتو قد نايك عاد أجمع زقورو له مالتي سلازي حتى بزعبا
انت عينت ناي قطبا ميلاتات الله خنبل كلنا حجي بمنصر مጨረሻ خنبلو ዝግባአና ነገር አለ ኣብ ኤርትራ ዘሎ ናይ ቁጠባ ስርዓት ኣሎ ዲ to begin with ማለት እዩ እንድሕር ኣለኹ እንታይ ዓይነት ስርዓት እዩ ዝብል በዚ መንፅር እዚ ክንንፀባርቆ ክንፍትን ኢና ማለት እዩ እቲ ኣፀጋም ዝገብሮ ናይ ኤርትራ ጉዳይ ከዓ ንስ እቲ ፖለቲካን ቁጠባን ተሓዋወሰ እዩ ንብሎ ዘለና እሱ ሓደ ካብቲ ሓደ ፈሊኻ ይትኽእል ብዛዕባ ቁጠባ ናይ ኤርትራ ክዛረብ ተኾንካሲ ብዛዕባ ፖለቲካ ናይ ኤርትራ ከይተዛረብካ ብዛዕባ ቁጠባ ኤርትራ ክዛረብ ኣይትኽእልን ኢኻ እንታይ እዩ ዝኸውን እንድሕር ከምኡ ፈቲንካ ማለት ታይሽም እዩ ዝኸውን ማለት እዩ ሓሳብ ጥራይ እዩ ዝኸውን ስቕኢልካ ማለት እዩ ብግብሪ ባይታ ዘየለ ባይታ ክትግበር ዘይኽእል ነገር ጥራይ ኢኻ ታይሽም ትኸይድ ማለት እዩ ነው ስለዚ ህልውኒ ኮይኑ ኣብ ባይታ ክሰርሕ ዝኽእል ንኹነታት ናይ ኤርትራ ክገልፅ ዝኽእል እንድሕዳ ኮይኑ ነቲ መኽነይታ ዝኸውን ከም ዝበልኮ ናይ ፖለቲካ ባይታ ናይ ቁጠባ ኩነታት ዝውስን ንብሎ ዘለና እቲ ኣብ ኤርትራ ዘሎ ናይ ቁጠባ ኩነታት ሕጂ መግለፂ እንታይ እዩ ኣብ ኤርትራ ዘሎ ናይ ፖለቲካ ኩነታት እዩ ማለት እዩ ስለዚ ሕጂ ንዕኡ ከይገለፅካ ብትክክል ትርጉምን እንታይነትን ነቲ ናይ ቁጠባ ኩነታት ኣብ ኤርትራ ዘሎ ክትገልፅ ኣይትኽእልን ኢኻ ማለት እዩ ስለዚ ዘይሩ ኩሉ ግዜ ናብኡ ኢኻ ትኸይድ ማለት ናብቲ ፖለቲካ ኢኻ ትኸይድ ማለት እዩ ጽبقتي يا داس ميت كبر دكتور الساعة نتبي كل ساعة إذا كلت نجر تحلالي خلينا نزخدا يا تارستي هجيت أنت حلالي خلينا نزخول تقول أنا حكا بروفيسور قبل كذا دكتور تسأليكا بروفيسور ما مرت بدنا نسلز لها بروفيسور دي الساعة نتبي زين كل ساعة مفلاين نسألنا نحن كم حبرة سب ولا بسدت كوين نمنتهي حبرة سب أبزي كيف فوكس كيرنا زين مهرو اوكي كم يزبل كايت بايتا يلن ፖለቲካ እንተዘየሉ ቁጠባ ክስራሕ የለን ኣይክእልን እዩ እቶም ናይ ቁጠባ ክኢላታት ከዓ ነቲ ፖለቲካ እዮም ግን ክሰርሕዎ ዝኽእሉ እዚኦም ክልቲኦም ኣይመሓላለፉን እዮም ሕጂ እንታይ እቲ ዕላማ ናይዚ ቻነል ይብል ናይ ካልእ ቻነላት እስኪ ነቲ ሕብረተሰብ ጎስጓስ ንግበሮ ንምሃሮ እቲ ቁጠባ እውን እንታይ ይመስል ሕራይታ ዓድስ ንፅዕር ኣለና በቲ ኮይኑ በቲ ኦኬ ሓደ መዓልቲ ክንፈጥራ ኢና ከነምፅኣ ኢና ነቲ ዘለና ፀጋታት እንተተማሂርናን እንተፈሊጥናን كل انتاي تقطبا برودكشن انتاي نا عانت انبوت ليك اتزلنا فريات كي كما يغرنا هنتقومو انت زين فلت كوينا كبير صلوا دحراي داغماي نخاي مصانا داغماي نعتلا علنا زمن سين دغرها انا خاين مهرو نزبل علامه اي ابزي بزح ناي قطبا غسكواس نغبرول زلنا كم مهار الله سب كفلت الله مزلو عادي ستايل كوبي خبر خلالو the way ناي اس قطبات فلت اخا دكتور كما يغبرلو زم كونغرس نري مالنا مالتي نتام كونغرس يوم نتا قطبا نتا هاجر زمرحوا زلو داركا نسمم نتا ገንዘብ ዘሕልፈዋ نسمم نتا قطبا نخلو ናብቲን ዘብልዋ ዘሎ ስለዚ ንሱ ዘተኮረ ክሳብ ዝኾነ ርእስና ቴንክ ዩ ጽቡቕ መግለፂ ባይ ዘ ወይ ብዛዕባ እዚ ፍሉይ ናይ እዚ ክህልወና እዩ ኣብ ቀጻሊ ተዘይደኺምካ ክትምህረና ኣኻ ስለዚ ናብቲ ሸር ክገብረልካ ናብቲ ስክሪን ክንመፅእ ኢና ሕጂ ዶክተር ኦኬ هو حتى كنستبه لله زلنا يغني اللي مو ممر دحد بقى قبر مالت كل دحان دكتور يمزبلو عرفتي سلازخم عرفتي دكتور تقول تقلي خا مالتي انا بقى قبر زبلني ازفت مالتي بس خونا ات زبلكايو ابوتي مالتي مخنياتو انتايو بزعبا قطبان ኤርትራ ክንዛረብ ንድሕር ኮይናሲ ኤርትራ ናዘርና እታ ኤርትራ ትበሃል እውን ክትህሉ እንድዩ ዘለዋ ሕጂ ኤርትራ ክንብል ከለና እዛ ትሪእዋ ዘለኹም እዚኣ ብጂኦግራፊ ክትሪኣ ከለካ እዚኣ እታ ኤርትራ ማለት እያ ሕጂ መሬታ ባሕራ ኩሉ ዝሓዘ ማለት እዩ ስለዚ ብዓይኒ ምዕባለ ክንዛረብ ንድሕርና ኮይና ኣብዚ ንሪኦ ዘለና መሬትን ባሕርን ዘሎ ዕቁር ሃብቲ ፀጋ ሓደ ንምዕባለ ደራኺ ስለ ዝኾነ እንታይ ፀጋታት ኣለዋ ኢልካ ክርኢ ይከኣል እዩ ማለት እዩ ብሓፈሽኡ ግን ፀጋ ንበይኑ ቁጠባ ክፍጥር ስለ ዘይኽእል ህዝቢ ኸኒ እዚ ህዝቢ ኣብዚ ሃገር ንሪኣ ዘለና መሬት ዝነብር ዘሎ ህዝቢ እንታይ ኩነታት እዩ ዘሎ እንታይ እዩ ኩነታቱ ምክንያቱ ሓደ ካብቶም ንቁጠባዊ ምዕባለ ደራኺ ከዓ ናይ ሰብ ሓይሊ ወይ ከዓኒ ጉልበት ስለ ዝኾነ ወይ ከዓ ሰብኣዊ ፀጋ ዝበሃል ስለ ዝኾነ ኩነታት ናይዞም ህዝቢ ኣብ እንታይ ደረጃ ኣሎ ዝብል ሕቶ እውን ክርኢ ስለ ዘለና ማለት እዩ በቲ ካልእ ከዓኒ ከም ህዝቢ ክንዛረብ እንድሕር ኮይና ሓደ ህዝቢ እዩ ከብሎ ዝኽእል ነገር እንታይ እዩ ምክንያቱ ኤርትራ ኣብዝሓ ህዝቢ እዩ ዝተፈላለየ ደረጃ ምዕባለ ዘለዎ ናባብሮ ዘለዎ ቋንቋ ባህሊ ሃይማኖት ዘለዎ ህዝቢ እዩ ስለዚ ከም ህዝቢ ክንዛረበሉ እንድሕር ኮይና መጥመር ገመዱ እንታይ እዩ ኣብ ምንታይ እዩ ዝጥመር ዝብል ሕቶ
وين كملس سلازلنا مالتي سلازي تحجن سرعتن زبلنا يوم مالتي سلازي بحجن سرعتن زخيد هزبي ويكأني سرعة محدرة نحر على خوينو سلازي عم تحجن أي تهجر زنبر هزب سلازي خوني كم حد هزب اختزاره ولا تقليها سلازي بحج مسارات كأني كل نجارات سلازي وسن إتي بزعو طواخ زارب كلها حجي سب كم كنتاتو أو طواخ واسع بحد خوينو بتحج مسارات سلازي خون تحج نحر على خوينو كتزارب تقليها مالتي حجم زي هالول جن كما يحجي زخيد زبل حتى يمثي مالتي سلازي حجي زي حجي ما مركب لص أنحى أقدر أسقبرن تايو كرم حجون تخونسي هزب إرترا تقالشو حجر كفتر كله إرترانات أخوينا سلازي خندي مسوعتي تخفيله مالتي سلازي معتنا بعصرها شحات قصروا إرتراوين من أسي أبتقالس تساتفهم هوتهم كفيلهم من إرترانات أجرما العلاوة كوينا جن تحري نات قصله كناتات كن إرترا حجي عاد نتاي درجة الله نزول حتى نخلو قلت سلازخون حجي بزعب مجلس زاد ليه كنا كن حدا كابو خن مهارو زقبعنا نجر نحران لخوينو عبز زقبر زنبره ناي نات قالسي منسي إرترا عب صورة تساتفهم بحفشوا بزعبا مسعيت إرترا انت حساب نيروه انت رئيتو نيروه إرترا ناس مقبار حدا تقالس الله جن إرترا ناس مسكون انت أخذكون زبل حتى أمر نيروه دو أفلطو نيروه دو بزعبا معبالي حجي هجراوي مالسي قطوة معبالي نزار بالنا بزعبا قطوة معبالي انتاي أمر نيروه زبل حتى إرترا انت عينت نقطوة ميلا خد كتل اللوا زبل رئيتو نيروه سلازي حج زي بملؤ كابو خن مهارلو يكب عناي نيرو ودي نورن زبل حتى خن ملس علنا انت نيرو انت عينت درجة نقحتي نيرو وي كاد عينت افلط نيرو نمنتاي دعموني دحرنا طنتنا إرترا خاني إرترا بنوبر كتم حدر زي جمرت اما بزعبا قطوا معبالي خنزارو البايت خفطر زي تخاله إلنا كنزارب نخيلينا سلازي بمنصر زي حجي تي مامرك ولت انحي نزي حزبي بزعبا قطوا معبالي عب الساعة زي نزراب حجي نزل خناتات ترعسك غير كذا يكون كاب حلف تماهيلك ندحر حجي صباح نكو نبور ابز فطور له ساعات إرترا بقوام عم محضر له ساعات انت عينت نقطة ميلا تكتل اللوا سلازي نمعبالي خون وازخولو صقاتات كلو وادو انتايهم بخمي كتقوم لم تخيل زبل حجي اتي حزبي افلط اندحر صنيحو صباح نكو إذا سرعة الجيسو نبور عبي إرترا بزفترلو كم أكلنا يتحبرسب أبتحبرسب سلز واسع تسب مالتيو سلزي بحالس محن صاص يخون ولا مسعي أنفت أم هنداس تارا خلو سلز خيل بزعبو أمر نخلو بزعبو نخحسبلو مقبار نبعل حقازي يزبلي حجي زي ناي ممر تبقصو مالتي سلزي بو مسرتنا خا حجي بزي متينا زلنا مالتيو مبر مسرته أب إرترا ذل خونتات بزعو طبعا إرترا تتنتن ويكتنتن ذخلا كبايتا سلزلو إرترا طبعا معبلتن بقطبا إرترا نحن تملشا ويكعني إرترا ودقت هاجر كوينا الكخت زراي تغلني خا مخناتوس أجمرت مخناتوس حجن سرعتنا هاللي حدا نور كنا تان نحر زي فترة تهاجر نحر زي تبقسي كي تبقسي فيش اللي خطب لي تغلني خا حجي سلازي نعو مسارات غير كاخاني بقى امون حسوس مسوس بقى إرترا تبعمل لا تغلنا ولا انت تسواي ولا انك انا ابز مدمدمنا كايدا تغلنا هون ناس يستفتنا سلازي سي كله زي اجمت كنا اتخن كلا لنا مالتي لازم نعو من صبر عينا زي حجي ابز يمطينا زلنا مونيت إرترا نزارب لا زلنا زي امخانا مستبهلا قداسي خبل زدل مالتي خمأتو خوننا مالتي سلازي حجي انتاينا خنزارب لومي بزعبا تفعل عينت قطوات تبع عالمنا زلو مالتي إرترا حنتي كابتن ابو عالم زلو هاجرات العلاونه زلو هاجر سلازخونت غديلوا زلو حجي فتحن حجن بسرعه منباريو سلازو سخاني نا إرتراويان غداي نحنا هنغبر زغبانا نعنم غبار كا نقالس علنا نقالس لو مالتي سلازي صباح نكو نور ابز فطرلو بينا مقد خت كيدالو نزبل حتى منالبات نعو انفس زخل نجر سلازخونه اب عالمنا انتاي عينت نقطه ميلاتات الله زبل حتى مرايا قداسي إذا حجي إرترا خنت عينت نقطة معبالي تختل نزب الحجي بمنصر نزم نقول صوم
تفعل نقطة ميلاتات كرئي خلو إرترا انت عينت نقطة ميلا تختل ويسرعت تختل كنول كلنا حجي إذا حجي زلو خناتات حدا كرئي كعليو الله دي خني نزول حتى مالتي قد مسرته إذا حتى زي ندحر حجي وين انت عينت نقطة ميلا كتلي قبعة كناتات قمت إتيها انت عينت نقطة ميلاتات كتل يقبعة إلنا عينا خنحسب زلنا مبر نزي حجي زل السرعات مالسي انتي زختل الكاون كتقوم أي تقلني هم خناتو خم هزبن كما هاجرنسي بنبر كي كنقصقص لزي جمرس زي كتو لي تقلني مالتيو جن انتي كم زقبر كنزارب نخلينا سلازي زي عتا عند حمرتنا زي عجن دحر حجي إرترا نابنور مستملسات تعينا ناي قطوا ميلا كتكتل تخيل نزبل حبار زخونه ወይ ከዓኒ ኣመልካት ዝኾነ ነገር ምናልባት ክህበና ስለ ዝኽእል ኢና ብዛዕባ እዚ ንዛረብ ዘለና ድሓር ኣብ ካልኣይ ክፋል እቲ ፀጋታት ናይ ኤርትራ እንታይ እዩ ዝመስል እቲ ንምዕባለ ደራኺ ዝኾነ ፀጋታት ናይ ተፈጥሮ ፀጋ ሰብኣዊ ፀጋ ካልእ እውን ማለት እዩ እንታይ እዮም ስለዚ ሓንሳብ ማለት ናይ ቁጠባ ሜላ ምስ መረፅካ ግን ንክትዓቢ ከዓኒ ኣብ ግብሪ ባይታ ክሰርሕ ስለ ዘለካ انت انت نقطه درخت زخونو صقاتات ኣለውዋ ኤርትራ ዝብል ሕቶ ክንምልስ كن ፍትኒና ማለት እዩ ስለዚህ ና መጀመርያ ክፋል ግን ዓይነታት ቁጠባ ወይ ከዓ ናይ ቁጠባ ሜላታት እንታይ እዮም ዝብሉ ንርአ ማለት እዩ ስለዚህ መጀመርያ እንታይ እዩ ማለት ስነ ቁጠባ ክንብል ከለና እንታይ ማለትና ኢና ዝብል ሕቶ ምምላስ ኣገዳሲ እዩ ቅድሚ ናብቲ እንታይ ዓይነት ናይ ቁጠባ ሜላታት ኣለዉ ምባል ማለት እዩ እንታይ እዩ ስነ ቁጠባ ክንብል ከለና እንታይ እዩ ሕጂ ምፍራይ ክንብል ከለና ሕጂ እንታይ እዩ ብደረጅኡ ክሪኦ ንኽእል ኢና ሓረስታይ እኽሊ ይፍሪ ማለት ናይ እንስሳ ኣቑሑት እውን ትብሎ ትኽእል ኢኻ ማለት እዩ ፀባ ስጋ ካልእ ማለት እዩ ምፍራይ እዚ ማለት እዩ ሕጂ ስለዚ ብዛዕባ ምፍራይ ኢኻ ትዛረብ ብዛዕባ ስነ ቁጠባ ክትዛረብ ከለካ ስለዚ እንታይ ማለት እዩ ኣቑሑት ወይ ከዓኒ እቶም ኣገልግሎታት እውን ማለት እዩ ብኸመይ ይፍርዩ ዝብል ሕቶ ማለት እዩ ሓደ ካልኣይ ከዓኒ ከመይ ገይሮም ይመራቕሑ ሕጂ ኣብዚ ክንዛረብ ከለና እንታይ እዩ ከከም ኩነታት ናይቲ ቁጠባ ሜላ ክፈላለ ክእል እዩ ማለት እዩ ግን ብሓፈሽ እንታይ እዩ ሓደ ሰብ ወይ ሓደ ስድራ ኩሉ ዘድልያ ንምንባር ዘድልያ ኣቑሑት ይኹን ኣገልግሎት ክተፍሪ ትኽእልን እያ ሕጂ ኩሉ ተፍርዮ ኣቑሑት ይኹን ኣገልግሎት ከዓኒ ክትህልኾ ይትኽእልን እያ ስለዚ እንታይ ኣሎ ማለት እዩ ሕጂ ኩሉ ግዜ ይብዛሕ ይውሓድ يعمق مالتي معرف انت درجه بزي قدس ملوات الله مالتي نا عداغا ملوات الله بان كان هبان ملوات الله مالتي سلازي انت عينت ميلات تقمابتي ملوات قالو حتى خون مالتي جن حدا نجر تب حدا نجر كاتركب مالتي اتزلكا هيبكا زيبلكا كاتركب سلازي زي حجي زي مكففال ناي قلبت زبحال مالتي ديفيجن اوف ليبر نبلو مالتي ስለዚ ኾነ ስለዚ ብኸመይ ማራቃሕ ክንብል ከለና እዚ ሕጂ ሓደ ሕቶ ማለት እዩ ብኸመይ ከይሃልኽ ማለት እንታይ ዓይነት ኣቑሑት ተፍሪ ንመን ኢልካ ተፍሪ ዝብል ሕቶ ነዚ ዝምልስ እዩ ማለት እቲ ስነ ቁጠባ ዝበሃል ማለት እዩ ስለዚ ሕጂ ነዞም ሰለስተ ዓይነት ሜላታት ኣለውና ነዚ ንምምላስ ሰለስተ ዓይነት ሜላታት ኣለዉ ማለት ናይ ቁጠባ ሜላታት ብዓለም ደረጃ ክንሪኦ ከለና ኣብ ዓለምና ሃገራት ዝኽተልኦ ናይ ቁጠባ ሜላታት ኣለዉ ሕጂ ተቀዳማይ ባህላዊ ወይ ከዓ ትራዲሽናል ንብሎ ማለት እዩ ሕጂ መብዛሕትኡ ኣብ ኤርትራ ዘሎ ሕጂ እዚ ባህላዊ ዓይነት እዩ ብሰፊሕ ሕብረተሰብ ማለት እዩ ዘሎ ሓረስታይ ክንብል ከለና መብዛሕትኡ ህዝቢ ኤርትራ ኣብ ሕርሻ ዝነብር እዩ መጓሰ ዝነብር እዩ ወይ ከዓኒ ኣብ ዓሳ ምግፋፍ ባሕሪ ስለ ዘለና ኣብ ዓሳ ምግፋፍ ዝነብር እዩ ክንብል ከለና ወይ ከዓ ኣብ ሃድን ዝነብር እዩ ክንብል ከለና ኩሎም እዚኦም ሕጂ ኣብዚ ባህላዊ ናይ ቁጠባ ሜላ ዝጠቃለሉ እዮም ማለት እዩ ሕጂ በብሓደ ክንሪኦም ኢና እንታይ ዓይነት ባህሪ ኣለዎም እንታይ ዓይነት ብልጫታት ኣለዎም እንታይ ዓይነት ከዓኒ ኣልታዊ ፀገማት ኣለዎም ዝብል ክንርኢ ኢና ማለት እዩ ካልኣይ ደረጃ እዚ ትእዛዛዊ ዝበሃል ኮማንድ ኢኮኖሚ ንብሎ ማለት እዩ ሕጂ ብትእዛዝ ሕጂ እዚ ከዓኒ
إتي سرعة محدرة زبهال نخلو سقاتات نهاجر ونينو نتم نمفر نتقوم اللهم نمفر نتقوم اللهم أقعد ويكأني سقاتات بمول ونينو بتأزاز يزفر مالتيو زفري إتي زمراعة بتأزازيو إتي مهلاهون انت عينة تفري نمن يفرز زبلون بتأزاز قبر مالتي كمان كانوا زبهال مالتيو زيون انت عينة بحر الله خما إيو خريئينا مالتيو إتي سالساي إذا عداقاو نبهال ماركت إيكانو نبلو مالتيو إذا حجي انت عينة تفري ويكا بخمي مراقح ويكا نمن يزي هل نمن يزبل حتو من يزملسو عداقا يزملسو مالتيو سلازي حج عداقا خما يقري ملس نابوخن كيدينا جن حجي منقستي كونن ويكا تي عداقا سفحن طلقن عداقا مالتيو ولا بتي بهلاوي هنا ولا بتي تزازاوي ناي قطاوا ميلاتاتون عداقا لو نديو جن عنقتن تطلقتن نايت عداقا طبيبي ابز عداقاو نبلو زلنا ماركت يكونوم جن سفحي مالتيو سلازي انتاي احي فري بخمي يفري نمن يفري زبل حجي تعداقا يوسنو مالتيو حدا بحدا خن رئينا مالتيو سلازي حجي عالمنا زلو بتخكل زمنا يقطع ميلاتات كنريهم كلنا بكبر مالتي إذا حجي كم سنة حساباوي كنوصدو نخيلنا مالتيو بكبري عالمنا زلو كم خلنا كن نايزم سلسة زيهم حوس واسات يوم مالتيو سلازي بيرتنا ولا نحرقينا مالتي تحرستاي حريشو يتين عقز خون أتريفو كاب عداقة زجوز قلو مالتي هم تفوتو مالتيو شو بربرة عداقة خيد جز لمبا عداقة خيد جز سلازي حجب تي تساتفا يخون مالتي عداقة نوعلو مالتي نو سلازي نعوز فريق قلو مالتيو سلازي من انتهي فري بخمي يفرز بلون عداقة زوسونا مالتي عداقة حواس قلو مالتي بتقال أول أبي إرترا نور سلازي اللي إمبر تي سرعة محدارة وناتو تارا له مخناتو تي عداقة بعداقة كفرزة يخيل ويكعبت بهلاوي الجباب كفرزة يخيل بتأزات ويكعبت سرعة محدارة كفريز جوب أنا جرات على مالتي هاجر مكل خال نمثالي ويكع عبيتي ناي ترجع ويكع ناي تحت قرصي إذا محجي عداقة جبر يخيلن بعقمي أو حداثة تمنعش تأفريتون قبر سلذي خال حجي سرعة الجبر نجار حجي بقبري عبايتها هوري خلنا عالمنا تي بقبر زلو مالتيو الجواب ويكا ميلا نبلو ويكا سرعة قطوة نبلو نايسلس حوس واسي إذا حجي ميكس الإيكونومي بحال مالتي بقبر حجي كلن هاجرات دارجة كلن مالتي حجي ملو بملو بحلاوي يلن ملو بملو زاد يلن ملو بملو عداقة يلن مالتي حوس واسي مالتي حجي حوس واسي كن درجاتات كله خيليو نمثال كونتينيو من دحر وسيدنا على حدا شاف عداقة على حدا شاف كعني نايت إزاد نحر الله خوينو من المات زي عم عخل ندحر خوينا قال هاجرات نابزي قص أنا الله قال ها نابزي الله مالتي بدرج أنت زي كوينو دارجة 100 ب100 ناي عداقة ناي طواميلات تختل ويكعا 100 ب100 ناي كوماند تختل يلان مالتيو سلازي انتايو زي كم حدا رابعي أكل كنوس إلينا زي حوسواس زبال ويكا ميكسد إيكونومي زبال مالتيو سلا درجات رأي زفلة نابوخن متسينا انتاي ربحات الله انتاي كعني قلتات الله زبل نابوخن متسينا إلينا جن بحفشيو كم دخل بالكلنا حدا خنستبه على الزقبان انتايو يتي بكبر بايتا نريو نحد هاجر قطبة حوسواس مخان ناي تأزازن ناي عداقان بحلاوون زحوسي كم زخوني أقمت ندعتنا مخاد أقداسي مالتي سلازي ميكسد إيكونومي ويكا ناي حوسواس ناي قطوة ميلا نولو مالتي حجي إذن كلن زبلنايين اتي أخونت سلسة مسرطاوين حتى انزم اللسا مالتي زين حجي كنا استبعلا لنا سلازي بحلاوي ديو تأزازاو عداقة ديو ولا تحجي ناي كل حوسواس نبلو زلونا وين انتقونا مالتيم تميكس الإيكونومي سلسة مسرطة وين حتو خم اللي صار له زين حجي أقداسي حجي انت سلسة مسرطة وين حتو
انتي يفري انتي عنت أحا أبتهاجر يفري من يوصل تحط زمت مالتي نمني خسفري فريت نمني زفري زبل حتى الله مالتي حجي وفيركا سرح توافيركا مالتي كتفرغ لك حجي انت حتفري كتوسن لك مالتي عفون ده تزرق مثالي مالتي وي كبت ده تربحلو اخل تزرق وي كعني فاوريكا ناج ندا ጨርቅ ዶ ትገብረሉ ወይ ከዓኒ እኽሊ ትዘርአሉ ዝብል ሕቶ ሕጂ መን ይዝውስኑ ዝብል ማለት እዩ ሕጂ እሱ ምስቲ ንመን ይፈሪ ዝብል ሕጂ ተዓሳሰረ እዩ ማለት እዩ ስለዚ ሕጂ ሓንቲ ሃገር እኽሊ ዘይብላ ማለት እዩ እንድሕር ድኣኒ እቲ ዝፈረቁ ሕት ናይ ንምሳሌ بعداقة مسرت كوين ماني زيادة ناي دقة قلب زلوه مو نابقى دقة زقنعي كون خيلي سلازي حجي زيادة واقع سلازي وصة سلازي عداقة نحزوصنا خوين حجي كاب نوصع ني ويست هاجر حالك زوعل ويكا زوعل عقحام مفراي نابدق نابسدد قنعي أحق تفرد خيليها تماركت مالت عداقة نسخهم وغصن خيلي مالتي سلازي حج عداقة وصلنا نحركم خون مالتي نو حجي أبتهاجر حجي ناي ممكن حترات كيف تاريخ خيلي حجي كابتن عداقة مالس ندق أفريقيا كاب عداقة خب مع علم عداقة خاني مقبخت جزء تزيك إلك تزيك إلك حجي ممكن حترات كقاطم خيلي ግን ትኻብ ዕዳጋ ኣነ ዓለም ዕዳጋ ትገዝኦ ዘለኻ እኽሊ ክቡር ክኸውን ይኽእል እዩ ምክንያቱም እቲ ኣብቲ ሃገር ዘሎ ድኻ ወይ ከዓኒ ምግቢ ዘድልዮ ካብ ዓቕሙ ላዕሊ ክኸውን ይኽእል እዩ ስለዚ ሕጂ መን እዩ ዝውስኖ እንታይ እዩ ንመን እዩ ዝፈሪ ክበሃል ከሎ እዚ ሕጂ እዚ ግምት ምእታው ኣገዳሲ እዩ ማለት እዩ سلازم من وصل انت عينت نايك طبعا ميلا تخطل نقول زنا 4 زبلنا نازي كم لسالوا بخمي كيفري كمي انت كمي يركع خاطر فريو زول حتو قالت كتملس كتقال لك انت عينت صقاتا توفر بخمي يو تصقاتا توحد تصقاتا توحد خنا بخمي يفر زبل مالتي حتى زين ثلاثه مسارتاوان حتتات زين كملس كخيل الله تناي طبعا ميلا تخطلوا له مالتي حجي عيناي ناي قطوع ميلاي حجي نتا حاجة زبقع زبل كتوسن دحرخونكا لازم ثلاثة زن حتو زمل سلكا بخمي ما قدي براز بلا حجي عيني خاطر إذا لكا مالتي سيزي حجي مستعد خي زخيلنا يخيلن لكا خطفر دحرخونكا زي بخمي زفري انتاي يفري بخمي يفري نمن كيفر زبل حتو ختم لسكت كلا لكا مالتي سلازي حجي صباح نقول اب إرترا نور نحل تفتيرو انت عينت نايك طواميلا إرترات كتل إلنا هنحسب كلنا حكي لازم ثلاثة زين حتى تازي إنك نملس كن كلام لنا مالك أنا نايك طواميلا عيو نزي مستي كتوسنا لك أنت يفرقت كلها حكي تزبز كفارنا حفرة السب إرتران تايدلي زبل حتى كتر لك أنا بزب تأمتي سرعة محدران نحرال لخوينا مخناتكم تعنتو دونات ناي بوليتيكا بايتا عيو زوسن إلنا ندينا سلازي حكي طلب نايت هاجر انتاي زبل قمت اتيات عشان تقبرها سلازي صباح نقول ارتراز سرعات حقاوي راح زي كونسي ديمقراطيا وسرعات سلازخونه سلازي مسرتها طلبنا حزب زمان سلازخون انتاي فرز بالحكي خفت مسرتها طلبنا حزب ارتراز بالقسي مالتي انت عينت صقاتات لك عمطات لك كانت عمطات بخمي توهادو زبلون مسو تتحجز خيد مالتي سلازي حكي بو مسرتنا صباح نقول انتاي نايك طبعا ميلا يدلنا زبل كنوسن مالتي سلازي زين خنستبحل لنا مالتي زين ثلاثه حطوتات زيعته سلازي نرعي حجي نفس وكف زين زبلناين مالتي زبحلاو طبعا تراديشنال كرم نبلو مالتي بخمي نزي اني ملسه زين ثلاثه زبلناين مالتي نو سلازي حجي مالت قطر زعبهم ምናልባት بقللو تستبهلو تقوليو مالتي سلازي
ባህሊ ዓቢ ታራ ኣለዎ ማለት እዩ ኣብዚ ትራዲሽን ማለት እዩ ልምዲ ዓቢ ታራ ኣለዎ ንምሳሌ ሕጂ ነዊሕ ዝኸደ ኣብ ኤርትራ ዘሎ ናይ ሕርሻ ኣገባብ መዓዝ ጀሚሩ ንምሳሌ ብብዕራይ ምሕራስ ወይ ከዓ ብፈረስ ወይ ብኣድጊ ምሕራስ እቲ መሳርዕ ተኣሽሙ ኩሉ ማለት እዩ መዓዝ ተጀሚሩ ንክንደይ ዘበናት እዩ ሕጂ እሱ ሓሊፉ ኣብዚ ነዊሕ ዘበናት ዘቆፀረ መዓር ክንደይ ምምሕያሽ ተገይሩሉ እንታይ ገይሩ ንዝብል ሕቶ ማለት እዩ ስለዚ ሕጂ ባህሊ ዓቢ ተፅዕኖ ከም ዘለዎ ክንርዳእ ንኽእል ማለት እዩ ስለዚ ሕጂ እዘን ሰለስተ መሰረታዊ ሕቶታት ሕጂ ባህሊ ወይ ከዓ ብልምዲ ዝምለሳ ምዃና እንታይ ዓይነት ኣቕሓ ይፈሪ እንታይ ዓይነት ንመን ኢኸ ዝፈሪ ዝብል ሕቶ ማለት እዩ ሓደ ነታ ፋሚሊ እዩ መሰረቱ ሕጂ ናይ ኤርትራ እቲ ሓረስታይ ንብሎ ማለት እዩ ዘርእዩ እኽሊ ወይ ከዓ መጓሰ ብመሰረቱ ነታ ፋሚሊ ወይ ከዓ ነታ ስድራ ንዓ ንምዕንጋል ተቐዳማይ ማለት እዩ ምናልባት ኣብ ዕዳጋ ከይዱ ገለ ካብቲ ዘፍረዮ ሸይጡ ንዑ ዘድልዮ ክገዝእ ክእል ማለት እዩ ግን ብመሰረቱ ግን እቲ ምፍራይ ኣብ ዕዳጋ ሸይጥካ ትርፊ ክትረኽበሉ በዚ ፕሮፊት ንብሎ ማለት እዩ በዚ ናህና ቋንቋ ከምኡ ይኮነን ንትርፊ ይኮነን ሓረስታይ ናይ ሃገርና ዝሓርስ ማለት እዩ ዘፍሪ ማለት እዩ ዋላ እቲ መጓሰ ዝጓሲ እውን መጓሰ ጓሲው ፍርቀን ነተን ዝጓስየን ዘሎ ሸይጡ ትርፊ ክረክብ ሞ ነቲ ትርፊ ተጠቂሙ ኣብ ካልእ ከዋፍሮ ይኮነን በቃ ሸይጡ እኽሊ ዝገዝእ ማለት እዩ ካልእ የብሉን ተን እንስሳ ዘፍርየን ዘሎ በቃ እናቱ ህይወት መዓልቲ ህይወት ፀባ ሰቲ ስጋ በልዕ ማለት እዩ ካብኡ ሓሊፉ ከዓ ሸይጡ ከዓኒ እቲ ከፍርዮ ዘይኽእል እኽሊ ወይ ከዓ ካብ ዕዳጋ ክዳን ካልእ ንክገዝእ ጥራይ እዩ ዝሸይጥ ማለት እዩ እዞም ዋላ እዞም ዓሳ ዘፍርዩ ምናልባት ተኣታተው ነገር ክህሉ ይኽእል ማለት እዩ ግን መብዛሕትኡ በቃ ንክንደይ ዘመን በቃ ክሰርሕሉ ዝፀንሑ ንኣሽቱ ጀላቡ ወይ ከዓ ትጋባብ ዋላ ንባዕሉ እቲ ዓሳ ናይ መሓዝ ኣገባቡ ኩሉ በቃ ንወለዶታት ክኸይድ ዝፀንሐ ስለዚ ሕጂ ኣብ ሳብሲስተንስ ማለት ነታ ፋሚሊ ጥራይ ንምዕንጋል ዝግበር እዩ ማለት እዩ ስለዚ ሕጂ ካብኡ ወፃኢ ብዙሕ ዝኸይድ ኣይኮነን ንዙ ከዓ ምስ ብዙሕ ባህላዊ ምትእስሳር ዘለዎ እዩ ማለት እዩ ስለዚ ኣብ ብዙሕ ማለት ብዙሕ እዚ ሕጂ ከም ትበልኮ ብግብሪ ኣብ ባይታ እቲ ቁጠባታት ተሓዋወሰን ድዩ ምናልባት ሕጂስ ኣብ ኤርትራ እሱ ጥራይ ድዩ ገለመለ ሰብ ክብል ይኽእል እዩ ማለት እዩ ማለት ካልኦት ትሕውስዋስ ምዃኑ ብምሉእ እቲ ሃገር ክንሪኦ ከለና ማለት እዩ ግን ዝበዝሕ ክፋል ከዓ ኣብ ማሕረስ መጓሰ ኣብ ዓሳ ምግፋፍ ሓድን ዝነብር እውን እንታይ ከም ዝገብር ንሱ እቲ ዝበዝሕ ክፋል ንሱ ስለ ዝኾነ ማለት እዩ ስለዚ ሕጂ መብዛሕትኡ ከምዚ ዓይነት ትራዲሽናል ኢኮኖሚ ዝበሃል ኣብ ርሑቕ ገጠራት ይዝርከብ ማለት እዩ ኣብ ደቡብ ኣሜሪካ ኣብ ኣፍሪቃ ንባዕላና ዘለናዮ ማለት እዩ ኣብ ማእኸላይ ምብራቅ እዚ ኣብ ርሑቕ ገጠራት ዝርከብ እዩ መብዛሕትኡ ግዜ ማለት እዩ ስለዚ ብሃገር ደረጃ ሓንቲ ሃገርሲ እዚ ትኽተል ኣላ ኢልካ ካራክተራይዝ ክትገብራ ትኽእል ስለ ዘላ ኣይኮነን ግን ኣድማዕ ክፋል ናይቲ ሃገር ኣብ ከምዚ ዓይነት ናይ ቁጠባ ሜላ ዝነብር እንድሕር ኮይኑ እቲ ዝበዝሐ ክፋል ንሱ እንድሕር ኮይኑ ብከምኡ ክሪኦ ንኽእል ኢና ማለት እዩ ግን እዚ ማለት እቲ መን ይፈርእ ብከመይ ይፈርእ እንታይ ይፈርእ ገለገለ ዝብል ማለት እዩ ሓደ ካልእ ባህሪ ናይዚ ባህላዊ ቁጠባ ሜላ ንብሎ ማለት እዩ ቴክኖሎጂ ናይ ቴክኖሎጂ ምጥቃም ማለት ዝውቱር ኣይኮነን ማለት እዩ ከም ዝበልኮ ሕጂ እታ መሳርሕ ሕጂ ኣርዑት ኩለን ተንታእሽሙ ማለት እዩ ኩሉ ሰብ ይፈልጠ እንደኸውን መሳርሕ ብምልኣ ውፃያ እንድሕር ተባሂልካ ማለት እዩ ስለዚ ኤንወይ ብዝኾነ ኣርዑት ኣሎ ማለት እዩ ነዊት ኣሎ ማለት እዩ ዕርፊ ኣሎ ማለት እዩ ድጉሪ ኣሎ ኩሉ ትምራ እንቆራቁሮ ኣሎ
وراقر له كله مالتي تعشمو إسا جنتا عبعر بقى تسميدكا محراس مالتي تجمعت يا حجي ما سيتأثاتها تم حرشة حرشة بعد كلها مالتين دي انا بملا دي نقرم دحنا لها نقرم أنا ما عندي اوا مالت بحبشيو تعزم زلخو تا مسارع نبلا እዚ ኣሲ ኣብዚ ኣብ ኤርትራ ካብቲ ኣታቶ ክንደይ ገይራ ሕጂ ኣብዚ ነዊሕ ዘመናት ከኒ እንታይ ምምሕያሽ ተገይሩላ ዝብል ሕቶ ማለት እዩ ነው ምናልባት መጀመርያ ሰባት ቅድሚ ከምኡ ምጅማሮም ዕንጨቲ ተጠቂሞም በልሕ ዕንጨቲ ማለት እዩ ሕጂ ክሳብ ሕጂ እውን ኣሎ ገለ ክፋል ማለት እዩ እንዳተኸሉ ድሓር ነታ ዘርኢ ኣንጥም እንዳበሉ ገለ ከምኡ ነይሮም ዝኾኑ ክልል ቅድም ማለት እዩ ግን እዚ ገባብ ማሕረስ እዚ ሕጂ ማዓስ ከም ተኣተቶ ከመና ማለት ሓበሬታ የብለይ ኖ ማለት ንዘመናት ዝፀንሐ እዩ ማለት እዩ ነው ስለዚ ሕጂ ኣብ ምምሕያሹ ከዓ ብዙሕ ዘየመሓየሸ ክትብሎ ትኽእል ኢኻ ሓድሽ ቴክኖሎጂ ምናልባት ማሕረሻ ሓፂን ምቅጥቃጥ ተኣሽሙ ካብ ቀደም ነይሩ እንዲ ግን ድሓር ተኣሽሙ እንዳኾነ ምስ ከደ ተመሓየሸት ማሕረሻ ተኣሽሙ ክትገብር ትኽእል ኢኻ ዳሕራይ እውን ማለት እቲ ኣግራብ እንዳበረሰ ምስ ከደ እውን ካብ ዕርፊ ተኣኻ ትብሎ እዚ ድጉሪ ካብ ናይ ገረብ ድጉሪ ገለ ትገብር ሓፂን ድጉሪ እውን ዝገብሩ ነይሮም ማለት እዩ ስለዚ ብዙሕ ምልዋጥ ኣየድለካ ሓፂን ስለ ዝኾነ ማለት እቲ ዕንጨቲ እቲ ገረብ ግን ተኣሽሙ ስለ ዝኣርግ ማለት እዩ ሓቅቕ ማለት እዩ ከምኡ መስዐ ንምሳሌ ካብ ገረብ ስራሕ መስዐ ማለት 3-4 ተኣሽሙኡ ኣፃብዕቲ ዘለዎ ኣለሲ ከመይ ጌርካ ስራሕ ኣሎ ንባዕሉ ማለት እዩ ስለዚ ማሕረስታት ኩሉ ተኣሽሙ ፈልጥዎ እንታይ ይገብሩ ማለት እዮም ድሓር ግን እንታይ ተኣታትዩ ነይሩ ሕጂ ሓፂን ብሓፂን ዝተሰርሐ መስዐ ከምኡ ስለዚ ሓደ ንኣሽቲ ትርኢ ኢኻ ግን ቴክኖሎጂ ማለት ኣብ ምጥእታው ቴክኖሎጂ ብዙሕ ዘይከደ እዩ ማለት እዩ ሕጂ ስለዚ እዚ ትራዲሽናል ክንብሉ ከለና ብቐሊሉ ሓደስ ቴክኖሎጂ ክትተኣታትወሉ ዘይትኽእል ማለት እዩ ኢንፋክት ብዙሕ ግዜ ይጋገይኦም ከማን ማለት እዩ ሓደ ግዜ እቲ ቴክኖሎጂ ንባዕሉ ገይጋ ዝኾነ ቴክኖሎጂ ተኣታትው እዮም ማለት ብስም ቴክኖሎጂ ማለት እዩ ሓደ ግዜ ሕጂ እቲ ትራዲሽናል ወይ ከዓ ባህላዊ ቁጠባ ዝያዳ ኣፍራይነቱ ዝሓሸ ክኸውን ይኽእል እዩ ካብ ሓድሽ ቴክኖሎጂ ትእቱ ንምሳሌ ሞጓሰ እዚ ተኣኻ ትብሎ እዚ ኖማዲዝም ሕጅስ በቃ ነቶም ኖማዲክ ፒፕል ማለት እዩ ኣብ ሓደ ከባቢ ኣስፊርካ ሰደንተሪ ዝኾነ ላይፍ ንክሕልፉ ኮፍ ተብሎም ማለት ተስፍሮም ማለት እዩ ነው ሕጂ ኣብኡ ኮፍ ኢሎም ስለዚ እቲ ከባቢ ዘሎ ካልእ ማለት ካልእ ተኣሽሙ የለን ናብ ሕርሻ እዮም ዝነብሩ ማለት እዩ ስለዚ ነቲ መሬት ክሓርሱ ገለገለ እዮም ክንድሕር ኮፍ ኢሎም ማለት እዩ ቅድም ካብ ቦታ ናብ ቦታ ጓዓዙ ከብቶምን ማሎም ሕጆም ከይደ ማለት ሳዕሪ ዘለዎ እንዳኸዱ እዮም ተኣሽሙ ዝገብሩ ማለት እዩ ነው ሕጂ እንድሕር ኮፍ ኣቢልካዮም ኣፍራይነት ይጎድል እዩ ምክንያቱ እቲ መሬት ንሰደንተሪ ላይፍ ሰፖርት ክገብር ዘይኽእል እዩ ስለዚ ሕጂ ኖማዲዝም ዝያዳ ኣፍራይ እዩ ዝኸውን ብከምኡ መሰረት ማለት እዩ ስለዚ ሕጂ ሓደ ግዜ ምግጋይ እውን ኣሎ ነዊሕ ግዜ ዝቐፀለ ኣብ ነዊሕ ግዜ ዝሓሸ ኣገባብ ምፍራይ እውን ሰለክት ክገብረልካ ክእል እቲ ትራዲሽን ንባዕሉ እዚ ኢንዲጂነስ ናውሎጅ ንብሎ ነገር ኣሎ ማለት እዩ ሕጂ መብዛሕትኡ ግዜ እዞም ብትክክል ነቲ ኩነታት ዘይፈልጡ በቃ ካብ ከተማ በቃ ተማሂርና ኢልካ በቃ እዚ ቴክኖሎጂ እዚ ኣሎ በቃ እዚ ሓረስታይ እዚ ክገብር ኣለዎ ኢሎም ሕጂ ብዙሕ ግዜ እዚ ኣዶፕሽን ዝበሃል ማለት እዩ ገይጋ ዝኾነ ነገር ተኣሽሙ እቶም ሓረስቶት ካብኦም ንባዕሎም ካብቶም ተማሃሩ ንላዕሊ ተኣሽሙ ዝፈልጥዎ እውን ኣሎ ማለት እዩ ሕጂ እንታይ ማለት እዩ ቴክኖሎጂ ክነተኣታት ከለና ምሽም ቴክኖሎጂ ኣሎ እሞ ቴክኖሎጂ እዚ ኣብዚ ክንጥቀመሉ ኣለና ኢልካ ኣገዲድካ ትገብሮ ነገር ኣይኮነን ሕጂ እቲ ኢንዲጂነስ ናውሌጅ ዝበሃል እዚ እቲ ናይቲ ከባቢ ብነዊሕ ተጠርየ ተሞክሮ ንሱ ግምት ክትዕቱ ኣለካ ምናልባት ቶም ሓረስቶት ካባኻ ንላዕሊ ብዛዕባ እቲ መሬት ትፈልጡ እንታይ ይፈልጡ ምክንያቱ ሕርሻ ብሕልፊ ዋላ
نشتي ناي زي اسبكت نقوله مالتي ناي نفاس مقيار وي كان نفاس زهرمو زي هرمو قال نحنا له خوينو انت عينت اخلي بعت زرع معاسيا ما يبعت هرم قال ازي حجي كم نوح تمكرو زفلط لهم تم حرستت مالتي سقاعتي مسيلكا بقى زي قورات بلو مالتي ازي سرعات كم غيري نزي تاخت بلو بقى ጥሙር ማሕረስ ኢሉ ክንደይ ፈተነ ይገይሩ በቃ ኣብ ህዝቢ ኤርትራ ፈተነ እናገበረ ነህዝቢ ኤርትራ ጥርሑ ዘትረፎ ማለት እዩ ጥሙር ማሕረስ ኢሎም ጀሚሮም ነይሮም ጌጋ ዝኾነ ድሓር በቃ እዚ ብትራክተር ምሕራስ ማለት እዩ ብትራክተር በቃ ደሮት ይፍለጥ ገለ ይፍለጥ ብትራክተር ይሓርስዎ እሞ ነቲ ሓረስታይ ናይ ዝሓረስናልካ ክፈል ይብልዎ እቲ ሓረስታይ እኮ ብዕራይ ይኹን ጉልበቱ ከፍ ኢሉ ውዒሉ ኣለኮ ሕጂ ሓሪስናልካ ናይ ዝሓረስናልካ ክፈል ይብልዎ ማለት እዩ ሕጂ እቲ ዝሓርስዎ ግን ኣፍራይ ኣይኮነን ምክንያቱ ዝጥቀምሉ ማሕረሻ ናይተን ትራክተራት ምስቲ መሬት ዝኸይድ ኣይኮነን እንታይ ይገብርዎ ክንዲ ገለ እዩ ዝኸውን ማለት እዩ ሕጂ እቲ ፈርታይል ዝበሃል ልሙዕ መሬት ከዓ ጥሉቕ ስለ ዘይኮነ ሕጂ እቲ ማሕረሻ ውሽጢ ኣቱ እሞ ካብቲ ውሽጢ ናብ ደገ ዘውፅኦ ዝግልብጦ ልሙዕ ዘይኮነ ሓመድ እዩ ስለዚ ሕጂ ገሊብጦም ገድፎ ድሓር ዘሪእካ ምስ ገደፍካ ጭርም ኣይትበቁል ኣይተብል ማለት እዚ ሕጂ ብኸምኡ እዚ ስርዓት ዘይገበሮ ነገር ኣለ እኽሊ በቃ ልሙዕ መሬት እዚ ዋልኻ በቃ ንሄልካ እዚ ኢሎም ሕጂ በቃ ንቢራ ክኾኖም በቃ እዚ ስገም ክዘርኦ ኣለኩ ገለ በቃ ኣንታ እዚ እኳ ይኸውን ንሆሙ ገለ ተበልዎም በቃ ብሓይልካ እዚ ገበሮ ከይዳ ጭርም ዘይገበርዎ ነገር የለን ማለት እዩ ስለዚ ሕጂ ቴክኖሎጂ ክበሃል ከሎ እቲ ኣፕሮፕሬት ቴክኖሎጂ ክኸውን ኣሎ ምስቲ ኢንዲጂነስ ናውሌጅ ንብሎ ምስኡ ተጣሚሩ ክኸይድ ኣለዎ ማለት እዩ ስለዚ ሕጂ ኣብ መጻኢት ኤርትራ ብሽም በቃ ፈለጥ የተባሂላ ሰብ ኣብዚ ኣዋፊርካ ስእልካ ተኣሽሙ ዝግበር ነገር ኣይኮነን ማለት ጠጊቕ መፅናዕቲ ዘድልዮም ምስቲ ኢንዲጂነስ ናውሌጅ ምስቲ ከባቢ እውን ክኸይድ ዘለዎ ማለት እዩ ግን ከም ባህሪ ግን እዚ ናይ ምዕራብ ቴክኖሎጂ ዝያዳ ዘይተኣታተወ እዩ ማለት እዩ እዚ ከም ባህሪ ክንገልፆ እንድሕዳ ኮይና ማለት እዩ ስለዚ ሕጂ በቃ ንነዊሕ ዘበናሲ ሓደ ዓይነት ኣገባብ እንዳተኸተለ ዝኸደ ማለት እዩ ሕጂ እዚ ሕጂ ሕምቀት እዩ ማለት ኖት ነሰሪ ከም ዝበልኮ ማለት እዩ ኣብ ነዊሕ ዘበናት እቲ ዝሓሸ ገባብ እውን ሰለክት ክገብር ዝከኣለ እውን ክኸውን ይኽእል እዩ ከም ዝበልኮ ሕጂ ኖማዲዝም ሕጂ ከም ዝበልኮ ማለት እዩ ኖማዲክ ተኣሽሞ ሞር ፕሮዳክቲቭ እዩ ነቲ ከባቢ ሞር ፕሮዳክቲቭ እዩ ካብ ሰደንተሪ ዝኾነ ላይፍ ማለት ኣብ ሓደ ከባቢ ኮፍ ኢሎም ሕርሻ ገለ ክገብሩ ከፍሪ ይኽእልን እዩ ስለዚ ኖማዲክ ተኣሽሙ ሞር ፕሮዳክቲቭ ነቲ መሬት ምስኡ ዝኸይድ ማለት እዩ ስለዚ ሕጂ ብሽም ናይ ቀደም ተኣሽሙ እዮም ጥቀሙ ዘለዉ ኢልና ከዓ ከምኡ ክንገብር ከም ዘይብልና ኣግምት ምእታው ግን ከም ባህሪ ግን ማለት ብልምድን ብባህልን ነዊሕ ግዜ ዝቐፀለ ምዃኑ ምርኣይ ኣገዳሲ እዩ ማለት እዩ ሕጂ ምናልባት ሓረስቶት ዝነበርኩም ደቂ ሓረስቶት ዝነበርኩም ትርእይኹም ማለት እዩ ሕጂ እቲ ተኣፍራያይ ተሓረስታይ ንበሎ ማለት እዩ ሕጂ ነቲ ፋሚሊ በቃ ቀንዲ ስርሑ ሕጂ ነቲ ፋሚሊ በቃ ነታ ስድራ ምቕላብ ስለዚ ሕጂ ንስድራ ከቀልብ ዝኽእል ስራሕቲ ዝሰርሕ ማለት እዩ ስለዚ ሕጂ ካብቲ ድሌት ናይታ ገዛ ካብኡ ወፃ ኣይኮነን ምናልባት እዚ ሕጂ ንዕዳጋ ዝኸውን ሓደ ዘርኢ ወይ ማለት ሓደ ሓፍሪ ክትብሎ ትኽእል ኢኻ ኣብ ገዝኡ ዘይጥቀመሉ ማለት እዩ ግን ኣብ ዕዳጋ ሸይጡ ተኣሽሙ ገብሮ ዝኽእል ማለት እዩ ሕጂ ኣይተባብዐን ይኸምኡ ማለት እዩ ምክንያቱ እታ ግራት ንከብኣ እንድሕር ኣወፊዋ ማለት ከፍርየላ ነቲ ስድራ ዝኸውን እኽሊ ከፍርየላ ስለ ዘይኽእል ሕጂ ከምኡ ዓይነት ሪስክ ቴከር ኣይኮነን ሕጂ ሓረስታይ ምክንያቱ ጠለብ ናይታ ስድራ ምምላእ ስለ ዝኾነ ትቐንዲ ስርሑ ማለት እዩ ስለዚ ሕጂ እቲ ካልእ ምስቲ ቴክኖሎጂ ምትእትታውን ተኣሳሰር ክኸውን ይኽእል እዩ ማለት እዩ ድሓር ብሓፈሽኡ ማለት ስራሕ ናይ ኩሉ ኣባል ናይታ ቤተሰብ ውሱን እዩ ቆልዓ እንታይ ይሰርሕ ኣቦ እንታይ ይሰርሕ ኣደ እንታይ ትሰርሕ ኩሉ ብዕድመ ማለት ኣብ ኤርትራ እንድሕር ከይድና ብዓድታት ዝቆመ እዩ ማለት እዩ ተሓረስታ ብዓዲ ማለት ከም ከተማ ክትብሎ ትኽእል ኢኻ ዓዲ ማለት ገዛውቲ በቃ መልክዕ ሕጁ ተሰርሐ ተደኮነ እዩ ማለት እዩ ስለዚ ሕጂ እቲ ዓዲ
نعدي هوت كنزارب نحن كوينا أبت عدي كاب جانا زي تولد قلعة أما هات أنا أدي زول عشان جميل كخسبت زعمه ناي عدم بعل تأجع زلوا مالتي بعد درجة خطر خلها حكي كلهم من الناتم ترى له مالتي زين كأني بما يبت تخفاف لاين تن ما يبت كأني بصدرة مالتي بيت جزاء مالتي صدرة تخفلا مالتي أبنو سكف صدرة حجي أبون عدن مصدقهم نورو سلازي حجي نبون دكان عدن مصدقهم نخنورو زاد اليوم نجا مخناتو كبلعو سلازلهم كخدام سلازلهم معقوب كلهم سلازلهم نعم زاد اليوم نجا حجي حبيرهم يمزقورو مالتي سلازي حجي نفس وكف أمان نايت صدرة ترى ولا هسعن قلعة مالتي ود 5 عمت ود 4 عمت جميركا مالتي كله صراحة له إن فاكت ود 5 عمت ود 4 عمت صرح عبي تكو زي خل صراحي ما حسيت نحرر له الكاو عيلو مراحتكم حلو نحرو عيلو عبي صراحة مالتي مخنياتو عبي سب مراحتكم حلو خفا بالكاو علي تخليني خا مالتي مخنياتو خلق صرح زلو سلازي حجي مراحتك علي مسجين نحرو عيلن خا صباح عيلن مالتي صباح نحر زي لك اسمي يلن اسم نحر زي له كله مالتي كله زقاوس مالتي بتي عبد السدع سلازي حال نيزول عد عبي تعب صرح عبي صراحي عبي كونتريبيوشن يزلو مالتي نو سلس رول ناي نفسك كف على ناي تسدرا فولتيو أبو انتاي يسرح حد انتاي يسرح ازي سلس هنا حتى ستابل ذخنا فاميلي زخيدي قصل كازي خاب جنريشن ناب جنريشن مالتي سلس حجي ازي حدا بحري مجلس ناي تي بحلاو طبعا نبلع مالتي سلس بمتصر زي ابي ارتراز لكم رئيس خوينا كنتصور خون خلنا مالتي حدا زي تخالق إذا تزازاوز بحال مالتي مسرت وهاري نايز تزازاوز بحال انتايو دحال كنمصينا نو سوقفو انتاي ربح له بلصعታት له من حدي خوادادر كله انتاي بلصعታት له زبل كرينا ግን تمسرتاو بحري نايزم نبلوم زلنا ناي قطواميلات انتاي زمسل حجي تخالعيتي تزازاوز بناتا كوماند ايكونومي نبلا مالتي حجي بتزاز وي كعبي سرعه محدره كله نتيم حيلتات معطوت نبلو مالتي بتقرني حيلتات معطوت يبحال مالتي سلازي نكلهم زقاص نسي تمنيس برودكشن زقاص سيو سلازي نتن سلست حتى زلعلان كاني منغستي وي كسرعه الحضر يملسن مالتي انتي يفري بخما يفري نمن يفرز بلا حطوتات مسرتاون حطوتات منغستي يملسن مالتي سلازي حتى زي منغست خنبل كلنا كان زنا ايرترا سالكا وزعزع يكون سرع مالتي سلازي حجي بلان زوص مدب زوص أكل الله مالت سرع تعشمي سقول يكون كاب حزبي عند حدا عند مسعز نبرا يكون كم زنا إرترا ولا ناي باني دكان غيره باني خيز على يكون سلازي يتي عبي ناي تهاجر تقاثات يونن بمدب كعني بلان غيره خا يوافر انتاي عينتي يفري بخما يفر انتاي يفر زبل نمن يفر زبل بملؤ خا يوسن مالتي سلازي منالبات نابزي زقرباي نزناي كوماند ايكونومي زناي سوشيال سيستم وي كعني كومن سيستم زختلا زنبر هاجرات ناو زقرباي كو يكونان 100% يكونان كم تعندو زلنا بير كوماند ايكونومي زبال على العالم نير يفلطن يلن مالتي ግን تزقرب ناقو نساتن مالتي سلازي حجي انتاي تمسرتاوي ባህሪ ሕጂ ማለት ንስኻ ኣበይና ዓውደን ቁጠባ ትነጥፍ ወይ እንታይ ትገብር ከምዚ ናይ ኣሜሪካ እንድሕር ወሲድካሲ ሕጂ መምህር ትሰርሕ ማለት እዩ ክሰርሕ እንትሕር ዘይደለካ ጥንጥኖ ምንም ዘገድደካ የለን ማለት ነቲ ዝስራሕካ ዘሎ ሰብ በቃ ንክብሪ ኢልካ ከይዳ ኣለኹ ኣይሰርሕነ ንሳኻ ክትብሎ ትኽእል ትኸውን ማለት ዋላ ምንም ከይበልካ ብዘይ ምክንያት قريبك كيف تقولي أمريكا حتى زي تعيش مزبالة الله زي employment at will doctrine زبال حتى انتهي مالتيو تي سرح زلا سب نتي سرح له زلا سب أي سرح الكان يخولو بزي مغنيات مالتي قريبه خير عطوا سخونة ساعات قريبه خير خير حتى بحق حتى تاني مالتي there are exceptions of course مالتي you know انت تزرع كذا زلا سب كاني عطوا سخونة ساعات بزي مغنيات سوقو كاخيري مالتي حتى انتهي مالتي بخلع زار أروع نمن انت أنا سرح تسرح
حجي انتي تفر مالتي بخلع زراروا انت عينت أحد جزء انتي تهلخ ناتعخا مالتي اب زي أمريكا مالتي نو ازي ناي تزاد قطبة بحال جن كم عينت ناتعنت يبلك مخناتو انت يفرف تعد زوسن تسرعاتي سلازم تعد تزي فريع ولا انت دلخ اخذ قزعي تقليني خمالت يلا مالتي علي كيف كتسرح زوسن تسرعاتي سلازم انا بقى ممر خون ايدلن يلكا كتقدر تقلها ممر اللي نحرم ديك امر تخون مالتي ممر يخون يلكا كتقدرون اي تقلني خا قدف كاف خالد سرعه تقلنا زقصر سرعه سلازخونه مالتي سلازم حجي تي ولقاوي ناصنت زبحال وحدي مالتي سلازم حجي انت يفرقعه مسو زخي سلازخونه مالتي سلازم حجي اب غزي درغ زنور سبات من على ذكر وي مالتي حجي انت يقوروا مسلكا كومبلمنتاريتي فولس زخونه كومبلمنتاريتي مالت دايم دخلت احاسي بحاده تجزء مالتي سلازم حجي سامره تجزء نحد لخاس شكر تجزء مالت شكر سامنان حبرنا خداني ግን ሕጂ ንስኻ እንድሕር ሳሙና ደሊ እንድሕር ኣለኻ እሞ ሽኮር እንድሕር ብብዝሒ ፍርዮም እሞ ዝገዝኣሎም እንድሕር ስኢኖም እንታይ ይገብሩ ሳሙና ሕፅረት ኣላ ምሽ ስለዚ ሳሙና ክገዝእ ደለየ ሰብ ሽኮር ከዓ ምስኣ ክገዝእ ኣሎ ሕጂ ንክልቲአን ዝጠመሆን ማለት እዩ ስኻ ሕጂ ኣነ እሞ ሽኮር ገዝእ ደልየ ኣነ ሳሙና እንዳ ክገዝእ ደልየ እምበር ሽኮር ክገዝእ ኣይደለኹን እንድሕር ኢልካ እሞ በቃ የለን ትበሃል ማለት እዩ ትገዝእ ኣይተለና ስለዚ ተገዲድካ በቃ ንክልቲኡ ትገዝእ ማለት እዩ ሕጂ ስለዚህ ሕጂ ምርጫ ብልካን ዕድል የብልካን ማለት ንስኻ እንታይ ትገዝእ እንታይ ትህልኽ እንታይ ትብል ማለት እዩ ስለዚ ተህልኾ ኣለኻ ማለት እዩ ሕጂ ሽኮር ገዚእኻ ከዓ ትገብሩ ተህልኾ ኣለኻ ማለት እዩ ተህልኾ ዘይደለኻ ተህልኻ ኣለኻ ማለት እዩ ናፅነት የብልካን ማለት እዩ ስለዚ ሕጂ ኣበይ ከይደ ይሰርሕ እንታይ ይሰርሕ እንታይ የህልኽ ትበሃል ሕጂ ናፅነት የለን ሕጂ ትካላት ናፃ ዝኾነ ከዓ ትካላት የለዋን ከዓ ማለት ፕራይቬት ሴክተር ስለዘየለ ድኹም ስለዝኾነ ማለት እዩ ስለዘየለ ሕጂ ውድድር የለን ማለት ሕጂ ኣብቲ ናይ ዕዳጋ ቁጠባ ውድድር እዩ ማለት እዩ ሕጂ ኣብዘን ናይ ዕዳጋ ቁጠባ ዝኽተል ሃገራት ዘለኹም ትፈልጥዎ ኢኹም ማለት እዩ ስለዚ ሕጂ እቲ ውድድር ኣብ መንጎአን እዩ ሕጂ ነቲ እንታይ ይፈሪ እውን ዝውስን ንሱ እዩ ዋጋታት ዝውስን እውን ንሱ እዩ ማለት እዩ ስለዚ ሓንቲ ትካል ሓደ ኣቕሓ ተፍሪ እንድሕር ኣላ ኮይና እሞ ኣብ ዕዳጋ ወሪዳ ትሸይጥ ኣላ እንድሕር ኮይና እሞ እቲ ዋጋ ክቡር እንድሕር ኮይኑ እሞ ትርፊ ትረክብ እንድሕር ኣላ ኮይና ካልእ ትካል እቲ ንሳ ተፍርዮ ዘላ ኣቕሓ ከተፍሪ ዝኽእል ኣይብላን ማለት እዩ ስለዚ ምክንያቱ ትርፊ ኣለዎ ስለዚ ትርፊ እንድሕር ኣለዎ ኣነ እውን እዚኣ ከፍርአ ትብል ማለት እዩ ሕጂ ናፃ ስለዝኾንካ እንታይ ተፍሪ ዝኽልክለካ የለን ማለት እዩ تخيل حتى لايسنس كله كله مالتيو فقد مالتيو فقد يتخلكلني وزي تفر لان دمو زي نسخايت قبراي تخلني حسب بالي لهم كونوا عينتي لنا بناي ناي عداقه قطبه مالتي سلازي حجي توددر تاي قبره مالتيو سلازي اذا حدا استكالك تفر مس جمرت حجي عداقه تطلب يبزح مالتي باتي قرب يبزح مالتي تطلب كحد عينت سلازي واقع خيد مالتي سلازي واقع ورد مالتي هذا ካልኣይ ነገር ከዓ ትውድድር ከዓ ብታሽሙ ኸውን ማለት እዩ ዝበለፅ ናተይ ይበልፅ ስለዚ ትቕሓ ካብቶም ሓይሾ ኣለካ ምክንያቱስ ምስ ካልኦት ትወዳደር ስለ ዘለካ ሰብ መፅሕ ገዛልካ እንድሕር ኮይኑ ናይ እንዳክስቶ ኣቕሓ እያ ዝበለፀት ሓደ ዓይነት ከሎ ኣቕሓ ማለት እዩ ናይ እንዳክስቶ ትበልፅ ገለ ማለት ትብል ማለት እዩ ስለዚ ብኳሊቲ ከዓ ትወዳደር ማለት እዩ ስለዚ ዝሓሸን ዝበለፀን ዝወሓደ ዋጋን ክፈርቅ ሓይ ገብር ማለት እቲ ናይ ዕዳጋ ማለት ኣብዚ ናይ ትእዛዝ ግን ከምኡ የለን ማለት እዩ ምክንያቱ ውድድር የለን ኣብ መንጎ ናይ ንግዲ ትካላት ውድድር የለን ክንብል ከለና ዓበይ ፅልዋ እዩ ዘለዎ ማለት እዩ ስለዚ እቲ መንግስቲ እዩ ዝውስን የፍሪ በቃ ንዓኻ ከዓ ግዛእ ይብለካ ትገዝእ ማለት እዩ ስለዚ ሕጂ እንታይ ማለት እዩ ዋጋ ሓደ ክወድላ ይኽእልን እዩ ካልዓይ እቲ ኳሊቲ ናይ ተቕሓ ማለት እዩ እንድሕር ዝክሩ ኾንኩም ሕጂ ናይዘን ሶሻሊስት ዝኽተላ ሃገራት ኣቑሑ እንድሕር ኾንኩም ብላሽ ስለምንታይ ብላሽ ኮይኑ እንድሕር ኢልካ ምክንያቱ ውድድር ስለዘየለ እተን ትካላት ንዑ ዘፍራ ናይ መንግስቲ እየን ስለዚ መክሰብ ዝበሃል ነገር የለን
بقى تعشم إيه كمان زبزح مالتنا سلازي إتي ناي ممحياش تقحى أما حيش كان ناي ممعوالو درخي سلازي اللي حجي كم يزخون مالتي سلازي أمون قوت كانت وددر يلن نقدي نمخسب أيكونن بقى مخناتوس نمخسب زبال نجار يلن حجي تسرعات كم زبلنايو ناي بلانين أوفيس اللوو انتاي يفري بخمي يفري نمن يفري لي زوسن مالتيو سلازي أبعدا شيء كاترفي كتروح زي كونه نتي دليتا نايت هاجر معناته بناتو زوسنو دليتا نايت هاجر مو حاس ويك اني مملا امبري ني نيغدي ني بروفيت تبعي ويك اني ترف تبعي سفر نجر يلن سلازي على تقابو متم انتاي فر نحد ات منغس زوسن نحد خوينسي تعداغا ببزح ها كطلقلق ويك اني تعشم يخلني معناته سلتن وفير تن فرين زلو حداتين سنن كل زي تعداغا زلو مرج عابل كان مالتي بخال عزارة سلازيس مخنياتو ولقاو تبقصو غيروسي عفريو ابتعراغا خمس عي خلني مخنياتو تمنغستي سلازي اتفرر لو عند حد لو سامنا اتفري شكر اتفرر نحري لو قال يلن مالتي تي ببزحي مرج عابل كان مالتي شغلات عالبون تبحال نجر يلن مخنياتو تمنغستيو سراح زهبكا زخلعك مالتي سلازي حجي سراح داليس إنا يلكا أبعدش شغلات على الورنت بمنتع يوصل السخا سراح سرح الدلمو سراح تنادي حجي سراح نحرا نادي خان حسينكا كم مالت سراح السعنكا تبعيلكا شغلات على الورنت يبحال مالتي حجي نتاع مالتي السخا شغلات على الورنت اللون تبعيل توسينو ناي شغلات على الورنت كعني تتكفل على لك مالتي سراح سينكا سلازس كسرح ندادلخا خلاص سراح سلسعنكا نمبر خاص خوني وهذا كمان زي unemployment benefit بحال مالتي نو حجي عبتي كن سراح يكون ولا واقعات يكون منغست سلازوسن كومز بحال نجر يلن مالتي سلازي بتعزاز يزخون كله سلاز جن كم زولكو فصم كوماند ايكونومي زبحال عالمنا نيري يفلطني اذا قريب زبحالنا وحجي زي ناي نورث كوريا زبحال مالتي 75% around 75% مالتي تقطبع كوماند ايكونومي the rest 25% حوسواس ناي عداغا تعشمو زلو مالتي سلازي ازيا تا ناي تعزاز قطبات بحال سلازي حجي انتاينا بزعو مالت لقينا نزارول زلنا صباح نكو كم امر زي سب كزارول خلص سب متان كردو مالتي انتاي مالتي ابو خلو طمرو بقى ناي كوماند ايكونومي سلازي حجي تسب ابو خلو وي برحق صلو وي كاب برحق فوتو غيري ግን እንታይ ማለት ነብስ ወከፍ እንታይ ዓይነት ባህሪ እዩ ዘለዎ እንታይ ይኸኒ ኣብ ውልቃዊ ህይወት ናይ ዜጋ እንታይ ፅልዋታት ኣለዎ ዝብል መታን ክርዳእና ኢና ሕጂ ነብሎ ዘለና እዚኣ ሕጂ ዳርጋ ምስቲ እንዳዋዳደርና ጠቃቂስናየና ማለት እዚኣ እታ ናይ ዕዳጋ ማርኬት ኢኮኖሚ ትበሃል ማለት እዩ ሕጂ እዚ ናፃ ዕዳጋ ዝበሃል ማለት እዩ ስለዚ ሕጂ ፍጹም ናፃ ዕዳጋ ኣሎ ድንድሕር ኢልኩም ከምኡ ዝበሃል ነገር የለን ማለት እዩ ብግብር ባይታ ማለት እዩ ነው سلازي maybe 7 ገለመለን ፐርሰንት ይበጽሕ ይኸውን ግን ኣሎ ትኻል ሕወስ ይኹም አንተው ዝበልኮ ማለት እዩ ግን ታይት መሰረታዊ ባህሪ ስለዚ እቶም ሰለስተ ዝበልናዮም ኢና ናባም ኢና ንምለስ እንታይ ይፈሪ ብኸመይ ይፈሪ ንመን ይፈሪ ዝበሉ ሰለስተ ሕቶታት መሰረታዊ ሕቶታት ብኸመይ ይምለሱ ዝብል ኢና ክርኢ ዘለና ዕዳጋ ይምልሶም ማለት እዩ እዚ ስለዚ ዕዳጋ ናፃ ዕዳጋ ይምልሶም ስለዚ እንታይ ማለት እዩ ሰብ ዘፍርዮ ንዕዳጋ እዩ ዘፍሪ ማለት እዩ ኣብዚ ሕጂ እቲ ምክፍፋል ጉልበት ዝበሃል ኣብዚ ላዕለ ደረጃ ዝበፅሐ ማለት እዩ ስለዚ ሕጂ ትሰብሲ ንዑ ኢሉ ዘይኮነ ዘፍሪ ንዕዳጋ ኢሉ ዘፍሪ ማለት እዩ ከምዚ ሕጂ ሓረስታይ ንዑ ኢሉ እኽሊ የፍሪ ንብሎ ዘለና ደይኮነ ሓረስታይ እውን እንድሕር ኮይኑ ማለት እዩ ኣብዚ ዓዲ ዘሎ ሕርሻ እንድሕር ርኢኻዮ መምህር እቶም ሓረስቶት እኽሊ ፍርዮም ንዖም ኣይኮነን ዘፍርይዎ እኽሊ ዘፍርይዎ ንዕዳጋ እዮም ዘፍርይዎ ማለት እዩ ስለዚ ካብቲ ዘፍርዮ እኽሊ ንእሽተይ ክወስዱ ይኽእሉ ዶ እወ ግን ንዑ ይኮነን እቲ መሰረታዊ ተኣሽሞኦም ማለት እዩ ኢንፋክት ዝበዝሐ ስርናይ ዘሪኦም እቲ ስርናይ ኣብ ዕዳጋ ሸይጦምሲ ባኒ ካብ ዕዳጋ እዮም ዝገዙ ካብ ወልማርት ገዙ ባኒ እቲ ሓረስታይ ኖ እቲ ስርናይ እኮ በዓል እዩ ኣፍርይዎ ስለዚ ወልማርት ከዓኒ ነቲ ስርናይ ገዚኦም ጥሒኖም ሕሩጭ ዝሸጡ ኣለዉ ወልማርት ሕሩጭ ገዝእ ማለት እዩ
ወይ ከዓ በቃ ሕሩጭ ገዚኦም ባን ዝሰርሕሉ ስለዚህ ሕጂ ካብታ ሕርሻ ተሓረስታይ ምስ ዘርዓ እታ እኽሊ ምስ ዓፀዳ ምስ ሓፈሳ ማለት እታ ስርናይ ሕጂ ንዕኡ ገዚኦም ጥሒኖም ሕሩጭ ዘዳልውሉ ነቲ ሕሩጭ ገዚኦም ባን ዝሰርሕሉ ነቲ ባን ገዚኦም ከዓኒ ናብ ህዝቢ ዘከፋፍሉሉ ስለዚ ሕጂ ተሓረስታይ ኣብታ ግራቱ ነታ ስርናይ ዘርእዩ ዓፂዱ ሓፊሹ ምስ ሸጥዓ ተመሊሹ ኣብቲ ባን ዘከፋፍል ከይዱ ባን ይገዝእ እምበር ነቲ እኽሊ ዓፂዱ ምስ እተዎ ኣብ ገዛ ከይዱ ይጥሕኖኒ ጥሒኑ ናብ ሕሩጭ ለዊጡ ነቲ ሕሩጭ ለዊሱ ኣይስንክቶኒ ስለዚ ሕጂ እንታይ ማለት እዩ ዋላ ተሓረስታይ እንተኾነ እውንሲ እቲ ዘፍርዮ ፍረ ንዕዳጋ እዩ ማለት እዩ ስለዚ ሕጂ እንታይ ይፈሪ ስለዚ እንታይ ውስኖ ማለት እዩ ተሓረስታይ ካብ ዝዘርእ እንታይ ማለት እዩ ሓሪሹ የእትዩ ትርፊ እንድሕር ረክብ ኮይኑ ማለት እዩ ስለዚ ሕጂ ኣብ ትርፊ መሰረት ዝገበረ እዩ ማለት እዩ ስለዚ ዕዳጋ ይውስኖ ስለዚ እንታይ ይፈሪ ብኸመይ ይፈሪ ንመን ይፈሪ ዝብል ሕቶ ዕዳጋ ይውስኖ ናፃ ዕዳጋ ማለት እዩ ሕጂ መሰረታዊ ባህሪ ናይዚ ከምዚ ዓይነት ቁጠባ እንታይ እዩ ኢልና ሓደ ብሓደ እንድሕርኢናዮ ጠቃቂሽናዮ ነርና ኢና ማለት እዩ ብሕታዊ ዋንነት ፀጋታት ኣሎ ማለት እዩ እታ መሬት ሓረስታይ ንብሎ ዘለና ኣብ ኣሜሪካ ሓረስታይ ነቲ መሬት ንስኡ ዝውንኖ ነተን ትራክተራት ካልእ ንስኡ ዝውንኖ ማለት እዩ እቲ ካብቲ ሓረስታይ እኽሊ ዘርእዩ ሶሪ እኽሊ ገዚኡ ሕሩጭ ዝገብር ጠሓኒት መኪና ጠሓንቲ ዘለዎ ታንዳ ጠሓኒት ትካል ናቱ እያ እቲ ካብ እንዳ ጠሓኒት ሕሩጭ ገዚኡ ባንት ስንክት እታ ፎርኖ ናቱ እያ እቲ ካብ እንዳ ፎርኖ ባኒ ገዚኡ ንኣህለኽቲ ዘከፋፍል እታ ወልማርት በላ እታ ሞል ንበላ ማለት እታ ድኳን ናቱ እያ ስለዚ ሕጂ ንሱ ጥራይ ኣይኮነን እዚ ሕጂ ብዚ ሕርሻ ብዛዕባ መሬት ንብልና ዋላ ማዓድን ዘፍሪ እንድሕር ኮይኑ ስለዚ ነታ ማዓድን ተፍሪ መሬት ዝውንና እቲ ነታ ማዓድን ዘፍሕር ዘሎ ዋና እዩ ማለት እዩ ስለዚ ውልቃዊ ዋንነት ዝለዓለ ደረጃ ዘለዎ መንግስቲ ሕጂ ኣይውንንን ማለት ኣይኮነን ግን እቲ እቶም ሓይልታት ማዕቶት ንብሎም ብውልቅኦም ዝውነኑ ማለት እዩ ስለዚ እዚ ሓደ መግለፂ ካልእ መክሰብ ንምርካብ እዩ ዝግበር ማለት እዩ ኩሉ ዝንቀሳቀስ መክሰብ ምርካብ እዩ ስለዚ ሓረስታይ ዘርእዩ ኣብቂሉ ዓፂዱ የእትዩ ኣብ ዕዳጋ ክሸይጥ ከሎ ክንደይ ትርፊ ይረክብ እዩ ዝብል ማለት እዩ ካብቲ ዘውፅኦ ወፃኢታት እቲ ዝሸጦ ክበዝሕ ኣለዎ ምክንያቱ ነተን ትርፊ ተጠቂሙ ሕጂ ኣብ እንዳ ድኳን ከይዱ ታሽም ዝገዝእ ማለት እዩ ባኒ ዝገዝእ ንምሳሌ ንኣብነት ማለት እዩ ነው ስለዚ ወፃኢታቱ ነቲ እኽሊ ክዘርእ ከሎ ዘርእዩ ፅሂዩ ኮስኪሱ ኩሉ ነገር ገይሩ ማለት እዩ ዓፂዱ ሓፊሱ እኽሊ ሸይጥ ስለዚ እቲ ዋጋ ናይቲ እኽሊ ካብቲ ዋጋታት ነቲ እኽሊ ነታሽም ንገብር ማለት ኮስት ኦፍ ፕሮዳክሽን ማለት እዩ ዝያዳ ክኸውን ኣሎ ትርፊ ኩሉ ኣሎ ዘይፍር ማለት ትርፊ እንድሕር ዘይብሉ ኮይኑ የብልን እዩ ማለት እዩ ስለዚ ትርፊ ክህሉ ኣለዎ ማለት ትርፊ ማዕከል ዝገበረ ማለት እዩ ሕጂ ንትርፊ ኢኻ ውድድር ዝመፅእ ከዓ ንሱ እዩ ስለዚ ኣፍራያ እንድሕር ማለት ትርፊ እንድሕር ዘይብሉ ትሰርሕን ኢኻ ትርፊ ዝያዳ እንድሕር ኣለዎ ከዓ ካልኦት ይመፁ ማለት እዮም ስለዚ ካልኦት ክመፁ ከለዉ ሕጂ እቲ ቀረብ ስለ ዝበዝሕ ኣብ ዕዳጋ ከዓ ዋጋ ይጎድል ማለት እዩ በቲ ካልእ ወገን ከዓኒ ማለት ብቕዓት ናይቲ ቃሓ ንባዕሉ ከዓ እንዳተመሓሸ ምክንያቱ ብቑዕ ዝኾነ ዝሓሸ እንድሕር ኣሎ ኮይኑ ሰብ ስለጠልቦ ስለዚ ዕዳጋ ከይትስእን ኢልካ ንስኻ እውን ደድሕሪኦም ኢኻ ትኸይድ ማለት ተመሓሸ ክትክእል ኣለካ ማለት እዩ ስለዚ እዚ ኣሎ ማለት እዩ ሕጂ እቲ ዋጋታት ዕዳጋ እዚ ወሳኒ እዩ እንታይ ዓይነት ዋጋ ዝብል ሕጂ ናይ ሚዛን ናይ ቀረብን ጠለብን ዲማንድን ስፕላይ ካልእ ነገር የብላን በቃ በዚኣቶ በዚኣ ውፃእ ትበሃል የለን በቃ
اندحر دعني طلب بزيحو اندحر قرب وحيدو واقع وسخ اندحر طلب وحيدو واقع قرب اندحر بزيحها واقع وقدل مالتي ስለዚህ እዚ ሕጂ ናይ ክልቲኡ ሚዛን ዝውስኖ ማለት እዩ ውልቃዊ ናፅነት ኣገዳሲ እዩ ማለት እዩ እንታይ ትገዝእ እንታይ ትህልኽ ጥራሕ ዘይኮነስ ኣበይ ትሰርሕ እንታይ ትሰርሕ ትሰርሕ ዶ ይትሰርሕን ናትካ እዩ ስለዚ እቲ ናፅነት ዝበሃል ፍሪደም ዝበሃል ማለት እዩ እዚ ሕጂ ስለዚ እቶም ነጋዶ ከዓኒ ከም ዝበልናዮም ኣብ ውድድር ስለዚ ብኡ ዝገብርዎ ከዓ ናይ ኣቑሑት ምምሕያሽ ኳሊቲ ማለት እዩ ናይ ምምሕያሽ መፅእ ዋጋታት ናይ ምጉዳል መፅእ ማለት እዩ መንግስቲ እንድሕር ፍፁም ናይ ዕዳጋ እንድሕር ኮይኑ መንግስቲ ምትወል 100% እንድሕር ኮይኑ ማለት እዩ ስለዚ መንግስቲ ተኣሽሙ የብሉን ማለት እዩ ኢድ ምትእታው የብሉን ማለት እዩ ግን 100% ከዓ ዝበሃል ናይ ቁጠባ ወይ ከዓ ናይ ዕዳጋ ቁጠባ ስለዘይህለ ግን ኩሉ ግዜ ናይ መንግስቲ ኢድ ምትእታውን ኣለዎ ማለት እዩ ብግብሪ ባይታ ማለት እዩ ግን እንድሕር ከም ኣምር እዚ ማለት ሓሳብ ጥራይ እንድሕር ንወስዶ እንድሕር ኣለና ግን ናይ መንግስቲ ምትእታው የለን ወይ ከዓኒ ዝወሓደ እዩ ማለት እዩ ምስቲ ናይ ኮማንድ ኢኮኖሚ ዋዳድርካ ማለት እዩ ከም ኣብነት ንወስዶ እታ ዝቐረበት ናብ እዚ ፍፁም ማርኬት ኢኮኖሚ ትበሃል ሲንጋፖር እያ የስ ኣይኮነት ካልእ ኣይኮነት ሲንጋፖር እያ እታ ዝቐረበት ዝበሃል ማለት እያ ግን ከም ዝበልናዮ ከዓ ሚእቲ ብምኢቲ ተኣሽሙ ዝበሃል ነገር የብሉን ማለት እዩ ማለት ናይ ቁጠባ ናይ ዕዳጋ ቁጠባ ናይ ትእዛዝ ቁጠባ ወይ ከዓኒ እዚ ትራዲሽናል ኢኮኖሚ ዝበሃል ባህላዊ ቁጠባ የለን ኣብ ዓለምና ከምኡ የለን ማለት እዩ ብግብሪ ክንርኢ ከለና ማለት እዩ እዚኦም ሕጂ እዞም ጠቐስናዮም ኢና ምናልባት ነቶም እንግሊዝ ተንብቡ ምናልባት ኣብዚ ንህልኩ ማለት ተንብቦ ትኽእሉ ኢኹም ዝያዳ ማለት እዩ ስለዚ እንታይ እዩ ኮማንድ ኢኮኖሚ እዚ ማርኬት ኢኮኖሚ እዚ ትራዲሽናል ኢኮኖሚ ንብሎ እዚ ናይ ትእዛዝ ቁጠባ እዩ እዚ ከዓ ዕዳጋ ቁጠባ እዚ ከዓኒ ናይ ባህላዊ ቁጠባ ዝበልናዮም ኢና እንታይ ዓይነት ባህሪ ኣለዎም ካራክተሪስቲክስ ዝበልናዮም ዘባዓን ዝገለፅ ኩልኩም እዮም ማለት እዩ ስለዚ ምናልባት ሓደ ተወሳኺ ኣሎ ክተንብቡ ትኽእሉ ኢኹም ግን ብሓፈሽኦም ዝበልናዮ ማለት እዩ እቲ ባህሪኦም እንታይ እዮም ዝመስሉ ዝብል ማለት እዩ ሕጂ ናበይና ክንከይድ እንታይ እዩ ትብል ጫታት ነብሶ ከፎም ከዓኒ እዚ ምናልባት ማለት ስለጠቃቀስክዎ ብዙሕ ተኣሽመ ብልኒ ሕጂ ነቶም እንግሊዝ ዘንብቡ ግን ዝያዳ ምናልባት ከም መወከሲ ክኸውን ስለዝኽእል እዚ ወሲኸዮ ይኹን ኣብዚ ሕጂ እንታይ እዩ ነብሶ ከፍቲ ቀንዲ ከም ማለት ባህሪ እንታይ እዩ ኢልና ርኢና እንዲና ግን እዚ ናይ ቁጠባ ሜላ እዚ ተኸቲልካ እንታይ ኢኻ ክትረክብ ትደሊ ወይ ከዓኒ ብዝተፈላለየ መልክዑ ክትሪኦ ትኽእል ኢኻ ማለት እዩ ኣየና እዩ ዝሓይሽ ክኢልካ ክትመርፅ ከለካ ሕጂ እንታይ እቲ ዓላማኻ ስለዚ እቲ ቀንዲ ዓላማኻ እንታይ እዩ እዚ ዲኻ ናይ ዕዳጋ ሜላ ዲኻ ትክተል ናይ ዕዳጋ ቁጠባ ሜላ ዲኻ ትክተል እዚ ናይ ትእዛዝ ዲኻ ክትክተል ትራዲሽናል ክትክተልሲ እንታይ እዩ እቲ ቀንዲ ዓላማኻ እንታይ እዩ ጎል ናትካ እዩ ንምሳሌ ናይ ቁጠባ ምዕባለ እንድሕር ደኣ ማለት እቲ ቁጠባ እቲ ሃገራዊ ቁጠባ ሲ ኣብ ነዊሕ ክዓቢ እንድሕር ደኣ ደሊኻዮ ሕጂ ነብሲ ወከፉ እዚ ሕጂ እዚ ሜላታት እዚ እንታይ ፅልዋ ኣለዎ ዝብል ሕቶ እዩ ዝምልሰልካ ማለት እዩ ሕጂ ስለዚ እዚ ትራዲሽናል እንድሕር ደኣ ኮይኑ ሕጂ ንእሽተይ ፅልዋ ዘለዎ ማለት ምክንያቱስ መብዛሕትኡ ንግዝያዊ ጠለብ ምምላእ ስለ ዝኾነ ኢሚድየ ነታ ፋሚሊ ጥራይ ንዕዳጋ ዝኮነ ስለዘይኮነ ሕጂ ንቁጠባዊ ምዕባለ ደረኽቲ ዝኾኑ ነገራት እቲ ቁጠባ ከፍሪ ወይ ከዓ ክህልውዎ ኣይኽእለካን እዩ ማለት እዩ ስለዚ እቲ ዝዓበየ እዚ ማርኬት ኢኮኖሚ ሕጂ ምክንያቱ ከምቲ ዝበልናዮ ብናፃ ሰብ እንታይ ይሰርሕ ይውስን ማለት እዩ ዕዳጋ ማእከል ዝገበረ ስለዝኾነ ከዓኒ ሰባት ትርፊ ንክረኽቡ ኢሎም ተበላሕትነቶም ይውስኹ ማለት እዮም የፍርዩ ማለት እዩ ምክንያቱ ቁጠባዊ ምዕባለ ኣብ ምንታይ መሰረት ዝገብር ማለት እዩ ሓደ ሰብ ወይ ከዓ ሓደ ኣፍራያይ ኣብ ሰዓት ክንደይ የፍሪ ወይ ከዓ እቲ እቶት ዝበሃል ማለት እዩ ብነብሲ ወከፍ ኣፍራያይ ክንደይ እዩ እዚ ሌበር ፕሮዳክቲቪቲ ንብሎ ማለት እዩ ሕጂ እዚ ከዓ ምንታይ እዩ ዝውሰን ማለት እዩ እቲ ቁጠባ ወይ ከዓ ነቲ ሃገር ኣብ እዞም ንምፍራይ ክሕግዙና ዝኽእሉ ሃብቲ ማለት እዩ ብካልእ ኣዘራርባ ሰብ ዝሰርሖም ሃብቲ
زي فيزيكال كابيتال يبهالو مالتيو بإنجليزية سب صرحة محبتي جن ني مفري ويكأن مفراي زحجزو مالتيو كم بعل تراكتر مثالي ندحر وسيدنا مالتيو بزح عينت كنتقص نخلنا بزح حرشا تقدس الزارب سلازنور كي حجي الزارب سلخو مالتي نو سلاز حجي حدا حرستاي بتراكتر ما بتراكتر كحرس كات تراكتر كعني نت مستمرت زخيد مالت تمحرشا تقاله ون وعلو مسو زخيد نجر سلازخونه ما مصنعات تمركوس اندحر كوينسي تي محرشا نايتا تراكتر مستي مرت القت زخيد مالت نعو زبقع مالتي عاديت مثالي كومباين هارفستر بحال مالتيو زين حجي سلازي حجي حدا حرستاي بتراكتر كحرس كلهم ببعراي كحرس كلهم ننويني مالتيو افراي نوت مالتيو نو سلازي حجي ابترف التمركوسه ندحد اخوينو زياده ندحر افريو زياده ترف سلازركب سبكع بحري خو سلازخونه حجي ازي حجي نقطبا زياده قداسي قطبا معباليه مالتيو بعيني قطباوي مالت هبتات سي بغمي نتقام لهم efficiency مالتيو سلازس تم تقاطات الله زبالسي نعم ودينا عندنا نفري كن افرايناتهم نسوم نوعلو بزح خون ازي وستيج مالت بزاق قبام متقام كم تعنت وزبلو زنوركو مالتي نو اتي كوماند ايكونومي دارغا مالت نديتي سرعتنا ايرترا بتعزازو زي امور محرسيلو قلقلي تاعتو زي كون تكنولوجي تاعتي تعيش لكم تاعتو زولكوت محرشا ويش مش بقانتي ام فرتايل زغونه زي افر حمد لعلو طي بقى فري تعيش زغونه حجي ازي حجي تمريت حجي بقى باديمو مالتي حجي تي قطوا لك باتي هبت لك تسقال لك جنب اغاب تقوم لي لك نو سلازي حجي معرخ ندعم زيم باغباب تقوم لهم عينا اذا حاشه زبل ازي بعيني تعيش مخاني اكويتي خنبل كلنا حجي بخمي مرقه سلازي سي يفري حبتنا هاجري كن تزفري عبتي حزبي بخمي زمرقه حزب الحج زبل حتى ون كتر لك مالتي زي ما حجي كلهم ناصنت ولقاوي زي قطاوا ناصنت اذا خاني معرخ ندعي قطبا بقصالنت كقصل زخل ستابل تخنب الكل ناسي تعلم عباده خراقاق زخل حفله طق زيبلو خيد خخلو زخل عينا يزبل يحجي مالتي زملسلنا اذا خانه وحسنت مالتي ايكونومي سكيورتي مثالي زي ناي تراديشنال نحدا خوينو حنت فاميلي ابز عمت زي حجي بزحتات نحر زي اتوت كلها تفاميلي خطمت غيله جن حدا سب نبينو ايتأمني مخناتس اتوتو نايتا فاميلي بمولو يزودن سلازي تزلقن تعيش يقبر مالتي نو يكافولو مالتي يقال يكافولو مالتي ابزي ماركت ايكونومي نحد اخوين جن حدا سب صراحه نحسينو ويلفر سوسايتي صار له مالتي اوف كورس انبلم بنفيت سبي يركب حاجه زي يركب خال الله مالتي نو جن تعيش خون نحد اني قديلو productivity نحر قديلو أوتوت يقدل مالتي حجي أوتوت نحر قديلو حجي إتي أوتوت قدلو زل حجي تعيش متقول مالتي سلز حجي وحسنات يقولون مالتي unless نمثالي نحد أسرع حسينكا إتي state welfare state كوين تزي حقيزوكا then عاز حقزة كايلن مالتي سلزي productivity تقدل كله أوتوت يقدل مالتي ناي نفسه كفسب أوتوت يقدل مالتي سلزي እቶት እንድሕር ጎዲልካ ውሕስነት የብሉን እዚ ግን ዋላ እቶት ተጎደለ ትውሕስነት ናይታ ፋሚሊ ግን ኣሎ ማለት ምክንያት ታዘላቶም ሓቢሮም እዮም ዝካፈልዋ ማለት እዩ ሕጂ እንታይ እዩ ንዓኻ ዝያዳ ዘገድሰካ ኢኻ ሕጂ ክትርኢ ዘለካ ብዝኾነ ነቶም እንግሊዝኛ ዘንብቡ እዚ ሕጂ ከም መወከሲ ክኸውን ስለ ዝኽእል ስለዚ ነዘን ዓላማታት እዚኣተን ንምርግጋፅ ኣየናይ ዝያዳ ዝሕግዘና ዝብል ብመንፅር ንሱ ንሪኦ ግን ከምቲ ዓንተወ ዝበልክዎ እዚኦም እውን ማለት ናይ ዕዳጋ ቁጠባ ሙሉ ብሙሉ ሚእቲ ናይ ትእዛዝ ቁጠባ እዚ ከዓ ናይ ትራዲሽናል ከዓ ስለዘየለ ሕውስዋስ ስለዝኾነ
حجي نخلهم زيهم أجمت كنقت نخلينا نخلهم أجمت إتينا سلازي حجي إتي حوسوا سلاز غنى ميزاننا حجي أبينا يو حجي زيادة زغون نبل نزيهم كمال على زخيل عينا زيادة أبين تخونت أبتاع حوسوا بحال زلاسي أبينا ينتلنا يو حجي أبي بالحت حتت مالتي لازم صباح نكو أبي إرتراخ خنقبرز قبعنا نقر سلاز غنى من الوقت زين حجزنا خيلي إذا حجي أقول لك حوم مالتي حجي أنت أدفانتج على تاي ديس أدفانتج على زبل حجي نفس كفهم أنت أدفانتج على أنت ديس أدفانتج على الآخر نخلينا إذا جلسنا يعينا أنت زبلنا يوم مالتي سلازي تم سلسته مسرت أنا حتى بخما يملس زبل مالتي نو لازم أنت يفرق نمن يفرق بخما يفرق زبل مالتي أنت يربح له خدي إذا عينت قطوازي تراديشنال نحب أخوين حجي أنت يتو مخصبو كم زبلنا يحجي ستابل مالتي تا فاميلي بقى توفر تفري سلازي انت عينت تركب بقى بزي قدس معرس اللي تمعقله حجي وحسنت علوها مالتي سكريتي الرقاقص الكا مالتي مستقال اختو ما زنا خلخه مالتي جن كم زبلنا يا خاني تكنولوجي متتاو مالتي زخونه خا ناي تفطر حدغاتات تقالع سلا زخونه بزح غزي حجي اتي ستاندرد اوف ليفينج لوي مالتي مبزعته نحد علينا مالتي اتي زحاشه نخلو كملسلنا زخيل زبلنا زي ناي ماركت ايكونومي مالتي ግን ንሱ ንባዕሉ ፀገም ኣለዎ ኣብ ውሕስነት ንባዕሉ ፀገም ኣለዎ ምክንያቱስ ስኻ ንሕድኣ ዘይብልካ ኣይትበልዕን ማለት እዩ እንድሕር ዘይብልካ ከዓ እንታይ ማለት ስራሕ ክስእን ትኽእል ኢኻ ምክንያቱ ዕዳጋ መሰረት ዝገበረ ስለ ዝኾነ መንግስቲ መፅኡ ይሕግዘካኒ ምክንያቱ መንግስቲ የለን እዚ ወልፈር ስቴት ንብሎ ዘለና ናይ መንግስቲ ምትታው ዘሎ ኣብ ሪያሊቲ ማለት ስለ ዝኾነ ሚክስድ ስለ ዝኾነ እዩ ግን أو جن من قسم مسيح جزكاني مالتي سلازي نحد مالت صراحة نحن زي بالكا تعيش من stability حجي يلن مالتي أنا بسخونة إذا كانت بملك advantage disadvantage كنريو نخلينا مالتي سلازي كل جزء كنمرت كلنا نخلو أجمد كنا أتصل زلنا مالت بحب هزار كنا كنمرت زلنا صراحة نكو سلازي كله ملك عقل كنكلنا سلازي حجي أبزربا أنت عينت نايك طبعا ميلا بحالي خيلي سلازي حكي زيد زي عنو صد قال لي الكاز وصد هيكون خنات بدك أو كله خصنا سلاز الله ب different angles كتري لك dimensionات كتري لك بقول ملك خري سلاز لنا سئلوا بقليلو زي مرات هيكون مالتي حجي ممرات كل كله حجي ناي عدقا نايك طبعا ميلا نختل ويكاني ناي تيزا ناي قوام إلى نختل ويكات تراديشنال كوينا نقصل هيكون أنت حطه بجبري كلهم سلازلو ناي كلهم حوسوا سلازخانة كن حوس كلنا جن حجي تداوى على عندي خازن لها سلازي حجي أو كي نبز حلو سلاز زيادة زمك أروحون ده كوينا سي عينا كندي إلنا بجبري ك مزين عكينا تزيل خمسي كم صراحة بصراحة خاين قورة مالتي مخناتو تعقرات نحد أبقوب زي فلت كاو صبح السرح تلخات صبح تمكرنيا قيتش أسنك تلخات قيتش تعيش متخورنيا مالتي سلازي تخكل تبهر تزي فلت كاو نمسالي قيتش أسنك تلخا نايش حرج بحر تفلت لك ما يأتو دي أتون انتاي قلق تزي فلت كا سألك حرج رخي مالك حوسو سابلك هذا يستمر خنام عالتي نخوك خنام عالتي يدليو قال مالي يقولوا ويكا كروح على الكا معت بقى زي تعم زبلو موقع قال مال نحد عبد حقال قال نحد كايو ويتعيش مخون مالتي حجي زخون زي سلو زلو أجمد كن أتولدنا مالتي خنمرت نحد أخوينا مصنعة زدليو بقبق نزي كاني كردعنا كم زلو خنفلت كنكلا لنا مالتي سلازي حجي نابع خيط ترى عيت زبلنا تحوسوا زيعتا بجبري أب بايتا تسرح لها مالتي كم تعنتو زولكو فتصم ቁጠባ ማለት ዕዳጋዊ ወይ ከዓኒ ትእዛዛዊ ዝበሃል ኣብ ዓለምና ነይሩ ስለ ዘይፈልጥ ብግብሪ ሕውስዋስና ይኩሉ ማለት እዩ ስለዚ እንታይ እቲ ሕውስዋስ ብኸመይ እዩ እንታይ ረብሓ ኣለዎ ዝብል ሕጂ እንታይ ማለት እዩ ሕጂ ናይቶም ኩለን ዝጠቐስናየን ፅቡቅ ጎኒ እዩ ዝወስድ ማለት እዩ ሕጂ እንድሕር ደኣኒ ስማርት ማለት እዩ ስለዚ ናይ ማርኬት ናይቲ ዕዳጋ ፅቡቅ ትወስድ
نايتا كوماند زبلنا صبغت توسد نزي اني حج تحوس مالتي جن على ما خا تنصر لكم تحنت وزلنا انتي تاع هاجر ابيناي درجه معبال يلا مالتي امريكا توسد حوس واس كمم ኤርትራ ክትወስዶ ይትኽእልን ወይ ከዓ ካልኦት ሃገራት ማለት እዩ ስለዚ ምስቲ ሃገርካ ዝኸይድ ነገር ኢኻ ክትሕውስ ከለኻ ማለት እዩ እዚኣ ከም ክእለት ከም ወሓለ ናይ ወሓለ ስራሕ ገርኩም ሕሰብዋ ማለት እያ ስለዚ ውሕልነት ተሓትት እያ ስለዚ እንታይ ተሓዋውስ እንታይ ቀመም ምቕማም እያ እዚኣ ሕጂ ናይ ስነ ቁጠባ ቀመም ወይ ከዓ ኬሚስትሪ ናይ ስነ ቁጠባ ተድልያ ማለት እዩ ስለዚ ሕጂ ስለዚህ ናይ ኩልቲ ሕውስዋስ ምዃኑ ብሓፈሽኡ ማለት ፍሪ ማርኬት ድሓር በቲ ከዓኒ መንግስቲ ዝቋፃፀሮ ናይ መንግስቲ ምትእትታው ዘለዎ ማለት እዩ ስለዚ ሕጂ እቲ ክርዳእና ዘለዎ እንታይ እዩ እቲ ደራኺ እቲ ማለት እቲ ማርኬት ኢኮኖሚ ማለት እንታይ እዩ ፍሪ ኢንተርፕራይዝ ፕራይቬት ኢንተርፕራይዝ ኣሎ ሕጂ እቲ መፍረ መብዛሕትኡ ማለት እዩ በቲ ናይ ግሊ ትካል እዩ ዝካየድ መንግስቲ ግን ታራ ኣሎ እቲ መንግስቲ እንታይ እዩ ተርኡ ክርኢ ኢና ማለት እዩ ግን ታራ ኣለዎ ማለት እዩ ሕጂ ኣብ ምፍራይ ታራ ክህልዎ ክእል ግን ዝዓበየ ከዓኒ ኣብ ምቁፅፃር ታራ ኣብ ምውሃድ ታራ ክህልዎ እዩ ማለት እዩ ቀንዲ ግን ናይ ግሊ ኣፍረይቲ ምዃኖም ክርዳእና ኣለዎ ሕጂ እቲ ሚክስድ ኢኮኖሚ ክንብል ከለና ቁርብ ንዓኻ ዝመስሉኻ ናይ ውልቂ ትካላት ማለት ፈቃዳ ሂብካ እቲ ዝዓበየ ግንዖ ግን ነቲ ስርዓት እንድሕር ግን ኣገዲፍካ ኣሎ እዚ ሕጂ ሚክስድ ኢኮኖሚ ክትብሎ ይትኽእልን ኢኻ ስለዚ ብባህሪ መሰረቱ ክርድኦ ዘለና እቲ ቀንዲ ኣብ ስራሕ ወፊሩ ዘፍሪ እቲ ናይ ግሊ ፅላት ምዃኑ ኣብ ግምት ክንእቱ ኣለና ማለት እዩ ግን መንግስቲ ከዓ ታራ ኣለዎ ማለት እዩ ስለዚ መንግስቲ ታራ ዝህልዎ እንታይ እዩ ኣብቶም ናይ ግሊ ፅላት ክዋፈረሎም ዘይኽእሉ ናይ ቁጠባ ፅላታት ማለት እዩ ወይ ከዓ ክፋላት ማለት እዩ ብግሊ ክፈርዩ ዘይኽእሉ ንምሳሌ ሕጂ ንምሳሌ ንኣብነት ንውሰድ ሕጂ ፓብሊክ ጉድስ ንብሎም እዚኦም ሕጂ ናይ ብግሊ ክፈርዩ ዘይኽእሉ ማለት እዮም መብዛሕትኦም ግዜ ህዝባውያን ኣቑሑት ንብሎም ማለት እዩ ወይ ከዓኒ ኣገልግሎታት ንብሎም ማለት እዩ ሕጂ ንምሳሌ ብዛዕባ ጥዕና እንድሕር ወሲድና ብዛዕባ ትምህርቲ እንድሕር ወሲድና እዚ ጓሓፍ ምስ ጓሓፍ ተኣሳሰረ እንድሕር ወሲድና ብዛዕባ ምክልኻል ሃገር እንድሕር ወሲድና ምሳሌ ዲፈንስ ማለት እዩ ብዛዕባ ምውሃድ እንድሕር ወሲድና ክተዋሃድ ክትክእል ኣለካ ማለት ምክንያቱ ትቁጠባ ሰባት ብውልቂ ከፍሪ ከለዉ ሕጂ ኮኦርዲኔሽን የድልዮም ይኸውን ማለት እዩ ስለዚ ሕጂ ነዚ ሃጓፋት እዚ ስርዓት ከዓ ክመልእ ክኽእል ኣለዎ ማለት እዩ ምቁፅፃር ንባዕሉ ማለት እዩ ማለት ሬጉሌት ክትገብር ክትክእል ኣለካ ምክንያቱ እቲ ናይ ኣብ ትርፊ ተመርኮሰ ስራሕቲ ይሰርሕ እቲ ናይ ውልቂ ማለት እዩ ስለዚ እቲ መንግስቲ ከዓኒ ነዚ ናይ ግሊ ፅላት ክቋፃፀሮ ሬጉላተሪ ሲስተም ማለት ሬጉላተሪ ሮል ክፃወት ክኽእል ኣለዎ ማለት እዩ ሕጂ ሓደ ካብቲ ሬጉላተሪ ተኣሽሙ ክፃወቶ ዝኽእል እንታይ እዩ እንታይ ኣሎ እዚ ኤክስተርናሊስት ዝበሃል ኣሎ ስፒልኦቨር ኢፌክት ማለት እዩ እንታይ ማለት እዩ ሕጂ እቲ ናይ ብሕቲ ፅላት ከፍሪ ከሎ ንምሳሌ ሓደ ናይ ሓፂን መፍረ ዘለዎ ትካል እንድሕር ወሲድና ማለት ሓፂን ነፍሪ ማለት እዩ ሓፂን ንኸፍሪ ነቲ ሓፂን ካብቲ መዓድን መስሪሑ ሓፂን ንኸፍሪ ተኣሽሙ የድልዮ ማለት እዩ ንምሳሌ ናይ ፀዓት ምንጭ የድልዮ ማለት እዩ ስለዚ እዚ ፈሓም ከንድድ ይኽእል እዩ ካልኦት ተኣሽሙ ክገብር ይኽእል እዩ ስለዚ እንታይ እዩ ካብኡ ዝፈሪ ሓፂን ጥራይ ዘይኮነ ትፈርሲ ነቲ ኤር ዝብክል
بوليشن مالتي بكلا ون يفر مالتي ويكعني رسحات ناي تكار رسحات يلو حجي إذا بوليشن إذا حجي نخلق تنكف اليو بقالوتا مالتي سلازي حجي كون حد أخوينو إتي منجستي نازي كقاعد عطري خيلي مالتي سلازي تارا لو مالتي زي حجي سلازي مخناتس بتي تكالتي ب نيجاتيف زصلو ويكا بعلوتا زصلو أكلات كما يجرم من سم حجي كاز زغلو زبل حجي إتي منجستي يسرعو مالتي بانت أروين أون تاو زخوري زي سبيل اور افكت لو مالتي مالتي بعون تاون صلو مالتي حجي مثال اديوكيشن حد خاوي مالتي تعنا كومي مالتي حد حبرس عند حد اخوينو تطعي تعنا زلو اكل نسطرا يكون زخسب تحبرس بمول زخسب مالتي تمرتون لقعهم حدا سب نحتم هيرو نعو طرا يكون تحبرس تطق سلازي حجي بولك خاتمهار نحرل كايو يتوصعيتات مالتي زي برايفت كوست اوف اديوكيشن زبحال مالتي وصعيتات نعخا نختمهار توصعيتاتن السخات رخو مخسبن ننويني تترخو مخسب زو حدا سلازخونه نسخا منالبات بزح تفري اي تخيلني خا مالتي مالت بزح اب نفسها انفست تقبر سلازي تخيل يتي منجستي حجي نزي كمال خخل على مالتي حجي بوزيتيف اند نيجاتيف اكسترنال تسنبلو مالتي نو سلازي حجي جن تاخ نستبال لا زلنا برايفت سيكتور تقند افراي سلت منجستي جن ترالو مالتي سلازي حجي كمي يو مو ابتي قطبا يدوز اتزبل كرينا مالتي بس ناي منجستي مستي سرعنا ارترا تحجنا كرينا مالتي جن اتي ميكسد ايكونومي خل كلنا زي مخانو كردعنا لو كم زبل كو ملو بملو كوماند ايكونومي يلن ملو بملو ماركت ايكونومي يلن حوسواسي مالتي ولا امريكان دحرينايو كم زبلنايو حوسواسي سلازي بزح نجر تي منجست السرح سرحت له مالتي تزعبي سرح سرح خانتي ناي بحت صلاتي مالتي سلازي امريكا حجي كم ناي ماركت ايكونومي تبعي يصوع مالتي زي مالت كن منجست امريكا يدي اتون مالت ايكونن سفحتي منجست امريكا يدوم يدز اتولو مالو مالتي مخناتو كم زبلنايو مثالي بولك ان حدا زفر خوين حجي زي مونوبولي فطر خئلي سلازي مونوبولي خا ناي بعلو تاشملو مالتي سلازي نعو قاصر كلا انت تراست لوز بحال لالو بزعدي ممر قدم تدنجاي سلازي كل غزي حجي نعو زكاتاتن ناي منجست تكال الله مالتي سلازي حجي كلت تكالات بحدا مصين حدا خنا يخلاني نحجي مرجر قبراي عوسا يخلاني مخنياتو نتي انتي تراست حقي نعو نفرسان حجي مجمرة تي منجستي تعيش مزقبر مالتي ترالو زي انتايو تحوشن واغان حد اني ست قبران حكوين نتقاباي كاسيا سلازي غلا زي حجي اي فقدلني مالتي سلازي منجستو بزح تراعي زلو ولا نا امريكا منجستي ويكا سرعه قطباسي ماركت ايكونومي انتبلنا حوس واس مخانو كرسعنا له دحان قدفهم كتف عندي نرن مالت اندي زغنا دحان زي حجي ساعتنا قريبا دا كن ودينا سلازي حجي تحوساس كن بالكلنا حجي بزح مالت ناي كل تحوساس مخانا اقاطعمي سلازي اتي منجستي بخمي كواسع خمس خيلي زي حجي ابزي زقلصنا زلو زغلط كلكم مالتي حجي زي ما حجي بزعا بوليشن ابزي نزارم نرنا ابزي نهلكم مالتي سلازي اتي منجستي حجي مونوبولي زولكم زي حجي مالتي برايفت سيكتور قربه زي يخل على حجي مثال خم بحال ماي الكتريسيتي غاز زيهم حجي برايفت سيكتور مغراتو تي انيشال انفستمنت نبلو وي كاتي نامي جمراتي حدا تكال كفري زدليو نامي جمرا كفرو زلو عبي سلازخونه حجي بولك كفري يخلي زي حجي تمنجستي بزي ترالو زي ناي تحت قرصي منصاف ترالو مالتيو سلازي حجي بزح غزي تمنجست عبي تراهم زلو عين نقاقه جن كردعنا زلو منجستي ناي ولك تركيو
يسرح يكوننا نبل زلنا ولقي ناي ولق تكال كسرح زي يغلي يسرح مالتي سلازي ابي حجي تفل لي حجي ابي ارترا زل حجي دكان ناي باني غيرو تسرعت بان الشيء سلازي حجي حدا ترى سبك قبرا زغل مالتي نو زي حجي ناي تسرعت متتاو غبو خمسه يكون غبو يكون مالتي ابو يكون الحجي تعشو ناي ولق تكال كغورو زي يغلي خاتقبر مالتي سلازي يوم كعلو عبيتي ناي باليس لو ማለት ናይ ፊስካላዊ ፓሊሲ ሎ ገንዘባዊ ፓሊሲ ሎ ስለዚ ነቲ ቁጠባ ከተረጋግጥ ተኾንካ ሕጂ እዚ ክገብሮ ዝኽእል ሕጂ ትስርዓት ማለት ትብል ናይ ውልቂ ኮነን ማለት እዩ ታራናትካ ሕጂ ናይ ኮኦርዲኔሽንን ናይ ምዋሃድን እዩ ዝኸውን ማለት ወይ ከዓኒ እቲ ውልቃዊ ትካል ክሰርሖ ዘይኽእል ስራሕ ኢኻ ትሰርሕ ማለት እዩ ሕጂ መብዛሕትኦም ኣብ ዓለም ዘለዉ ናይ ቁጠባ ሜላታት ሕውስዋስ እዮም ዝበልናዮም እዚ ሕጂ ከም ኣብነት ክንወስዶ ንኽእል ኢና ንምሳሌ እዚኦም ሕጂ ናይ መንግስቲ ተራ ኣብ ቁጠባ እዩ ዘርእየና ዘሎ ሕጂ ማለት እዩ ኣየርላንድ ሕጂ ካብ 50 ሚእታዊት ንላዕሊ ሕጂ መብዛሕትአን ናይ ኣውሮጳ ሃገራት ኣብአን ማለት እዩ ሕጂ እንድሕር ርኢና እንዚኦም ኩለን ናይ ኣውሮጳ ሃገራት ዳርጋ መብዛሕትአን ከምኡአን ማለት እዩ ዝወሓደ ዘለዎን እዚአንን ምናልባት ግዜ ስለ ዘይብለይ እምበር ኣብ ዝመት ዘሎ ከሪአኩም እየ ኤርትራ 27 ሚእታዊት ናይ ኤርትራ ሕጂ ታሕቲ ዘላ ማለት እዩ ሕጂ ግን እንታይ እዩ ዘርእየና እቲ መንግስቲ ኣብ ቁጠባ ዓብይ ተራ ከም ዘለዎ እዩ ዘርእየና ማለት እዩ ስለዚ ግን ተርኡናቱ ኣብ እንታይ እዩ ኣብቲ ዓይነት ሕጂ እንታይ ዓይነት ምትእትታዊ ገብር እዩ ሕጂ ስለዚ ሕጂ ግዜ ኣኽለና ስለ ዘሎ ካልእ ከዓ መደብ ስለ ዘለሃኒ ሕጂ ዝውለይ ዘሎ ካልእ መደብ ስለ ዘሎ እዩ ማለት እዩ እዚ ሕጂ ዳ ሕውስዋስ ትበሃል ቁጠባ ብዛዕባዓ ዝያዳ ክንዛረብ ኢና ምስ ናይ ኤርትራ ተሓሒዝና ማለት እዩ ስለዚ ሕጂ እቲ ቁጠባ ክንክተሎ ዘለና እዚ ሕውስዋስ ናይ ሕውስዋስ ቁጠባ ስለ ዝኾነ ሕጂ ኣብ ኤርትራ ዘሎ ናይ ሕውስዋስ ቁጠባ ድዩ ዝብል ክንምልስ ኢና ማለት እዩ ሕጂ ብመንፅር እዚ ማለት እዩ መንግስቲ ኢዱ ክእቱ ኣለዎ ወይ ከዓ ስርዓተ ምሕደራ ኢዱ ክእቱ ኣለዎ ክንብል ከለና ኢዱ ክእትወሎም ዝግብኦም ናይ ቁጠባ ኩነታት እንታይ እዮም ኣበይ እዮም ዝብል ሕቶ ኢና ክንምልስ ዘለና ማለት እዩ ስለዚ ብመንፅር ስንዑ ስለዚ ንምልስ ሕጂ ኣብዚኣ ክንውዳእ እሞ ይድውለይ ስለ ዘለዎ መደብ ካልእ ስለ ዘለኒ ሕጂ ስለዚ ታይሽሞ ክንገብር ኢና ኣብቲ ቅፅል ነዚኣ ለኪምና ማለት ሕጂ ኣብ ኤርትራ ዘሎ ስርዓት ቁጠባ እንታይ እዩ ኣብ ኤርትራ ዘሎ ስርዓት እንታይ ንበሎ በዚ ክንብሎ ፀናሕናሲ እንታይ ንበሎ ዝብል ሕቶ ክንምልስ ክንፍትንና ሳክቲዝም እዩ ምናልባት እዚኡ ተእትዎ ይኮነን ግን እንታይ እዩ ዝብል ንሱ ናይ ሕውስዋስ ቁጠባ ሜላ እዩ ዝኽተል ክብል ዝደሊ ማለት እዩ ሕጂ ነቲ ኣብቲ ቁጠባ ምትእትታዊ ዝገብሮ ከዓኒ ንዕኡ ኩን ክገብሮ ወይ ከዓ ምኹኑይ ክገብሮ እዩ ዝፍትን ማለት እዩ ሕጂ ንዕኡ ክንብትኖ ኢና ድሓር እቲ ትኽክል ኣብ መፃኢ ግዜ ክንክተሎ ዝግባአና ንስ እዩ እንታይ እዩ ትረብሕኡ እንታይ እዩ እቲ ድኹም ጎኑ ኸን እቲ ናይ ቁጠባ ናይ ሕውስዋስ ዝብል ድሓር እንታይ ኢና ክንርኢ ኣብ ዝመፅ ዘሎ ማለት እዩ ብዓይኒ ምዕባሌ ኤርትራ እንታይ ፀጋታት ኣለዋ ስለዚ ትደራኺ ንምዕባሌ ዝኾነ ፀጋታት ናይ ኤርትራ እንታይ እዩ ብኸመይ ኢኻ ክትጥቀመሉ ትኽእል ብመንፅር እዚ ማለት እዩ ስለዚ ታራ ናይ ስርዓተ ምሕደራ እንታይ ይኸውን ታራ ናይቲ ግሊ እንታይ ክኸውን ዝብል ኣነፂርና ብመሰረቱ ኸኒ ንምዕባለ ደራኺ ዝኾኑ ፀጋታት ኣለዋ እንታይ እዮም ዝመስሉ ከመይ እዮም ኣብ ምንታይ ኩነታት ኣለዉ ዝብሉ ሕቶ ክንምልስ ኢና ማለት እዩ ስለዚ ንሕጂ ኣብዚኣ ተኣኽለልና እሞ መምህር ምክንያቱ ድውል ኣሎ ካልእ መደብ ከዓ ኣለና ሕጂ ኢሚድየትሊ ሕጂ ሰዓት 2 ክጅምር ፅቡቅ ኖ ሶሪ ምናልባት ስለዘይነገርኩም ሕጂ ተረቢሾም ሕጂ ተዓሽም ዝገብሩ ዘለዎ ማለት እዮም ስለዚ እዚኣ ንወዳይ ዓመት ኣብታ ትቕፅል ከዓኒ ብሰፊዑ እቲ ቀንዲ ዝቕፅል እዩ እዚ ሕጂ እዚ ቴሪ እዩ መብዛሕትኡ ከም ዝበልናዮ ግን ቀንዲ ብዛዕባ ኤርትራ ዝምልከት ግን ኣብ ዝቕፅል ክንዘራረበሉ እዩ በቃ እቲ ኩለን ዘምፀኻ መልሰን ኣብ ዝመፅእ ዶክተር ደስታ ካብ ሕሉፍና ድማ اوكي ما مصيم سنتاك زمصيم بس انا مبلاس عاوز ما بقى هدنا عندنا ثانك يو سو ماتش
هذا كنا حساب المسانا سنحكم زينا نمسكن أي ود أني بزح الله أفكار مدام دي أنا حمو مسكي بالتجزئة سلسلة كده خلونا أي بيجي بقى دكتور أوكي thank you حرة ماشي he can exit stop screen اوكي يب قرم سلام I know نوح الأحوات بحق يقرأ تعقل تي أوزنا برا انتريخمو كله أجبوي عجبو زبهال سي اسمك أري ويك لحمت كن بلا رح نكاب عجبو لحمت بهال لحمت أتي كاب صبات رخبو أزيو زبالة عينت مقرة زلوك أتز highest protein زلوي تصبات فلحمو مسافلح كا كم ويا دكتور بلا نبر ود حرساي مخانك أو ود حرساي بحرساي example تمس مسفلحت قرب زكتة بلا دحرو زكا بلكا أبلعلي لحمت تمسيا that is the protein like I don't know أنت تعيك النساس اللي على 100% على مبلنا مالتي سلدي تصبق ينيرو نسخ سابز النبرة نويحيو of course ساعات قلن ساعات 5 دقائق وسيتنا هنا جن قص ندابلكم بارتي رأيوه صبت حتى يا طلع إلى زلا أبز حلفة انتاي نيرو انتاي قاتي منا هجخة انتاي كن مهارة لنا تنحنا زلت أقاتات انتاي مع عسانا انتاي مسل بحرنا انتاي مسل معاتي صبق زلو حرشانا انتاي مسل نزخل لزمت حتى تصلن ملصو بليس حوات كم أبز قصل مدب نقبرنا مسي دكتور وكابس بروفيسور قبر مالتي then أبز مس more focus نحنا عند تأسسرنا كسب سلنا خيد مسانا حبرو مسانا نعو كل شع زي حبشة education مالت حبشة education ممهاري حوات ناي تمرت خساب زخونة اتي ناي من اسي من قحيو وكان اي زخونة سب من قحيو أبزي بزح كومنت تصبق كومنت تهول له please سامي one of them inbox كبر اللي تمالون inbox اللي كانيرة I think so you are economist inbox كبر اللي نابتي في فيسبوك ماسنجر as disabilities formula I just needed lecture قبر زخل سب lecture قبر زي جانا أنا بتحت أرت تحت سبات اللهم ناي عسرت له ناي عسرة قبر قلة تقولنا بزحات اللهم زي أتمرتيا education دحركوينه حد سيرت بهالي اللي زعبا education كله follow sentences ويك أت follow حسابس كوك أنا عندنا بس نسرعات follow وندا قبره كله خمسي شعو أبتحت سير نبلو زلنا جزء كلمة سينحوات تحت سيرت بهالنا أبنت كم زي جزء قلت نبرة 3 عينت رئينا ويك 4 عينت رئينا بين أنا عارف إن شاء الله بالكم من صع الله لا قل تي سرعة أكايدا إندات أساسرس لزخيد يقرب شجرة الله أما سعي إذا سبزي نزين دحريو دحس سامري هنقبرينا انتاينا هنقبر سامري like mixed economy انت أبينا أمس كنا بلانا already بس حالة مهرنا هنا جن mixed economy انت compound economy انت sorry تأشو مناي market economy انت كلنا كنوم أقصاب زخنا سنة حبرو كم تلمد دس بالإمس خمس أنا حكو بروح معالتي سسنا ينعاهم thank you so much يلا باي باي